ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ኣደየ እንታይ ትብላኒ ሕሳበይ ዘይትባኒ፣ ኣቦየ እንታይ ትብሉኒ ነጸላይ ዘይትቡኒ፣ ኣያየ። ከመይ ውዒልኩም? ደሓን ዶ ውዒላ? እግዚኣብሔር ይመስገን። ርሑስ በዓል። ርሑስ በዓል። ከመይ ቀኒኹም? መስገን ኣምላኽ ደሓን ኢና። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም? መስገን ኣምላኽ። እንኳዕ ኣብቅዓና። ርሑስ በዓል፣ ርሑስ ኣውደ ዓመት። ኣሜን። እንኳዕ ናብ ዮሃንስ ብሰላም ኣብቅዓና። ኣሜን። ናብ ብርሃነ መስቀሉ ብሰላም እንኳዕ ኣብቅዓና። ኣሜን። ኣይ ጽቡቕ፣ ጽቡቕ ርኢና ብጣዕሚ። እሞ ንተዓዘብትና ከዓ ሰላም ንበሎም እሞ ናብ መደብና ክንኣቱ። ጽበይ እዮም ዘለዉ። ሰላም ኣብ ውሽጥና ወፃን ብምዃን መደባትና ክትጽበዩና ዝጸናሕኩም ፍትዋትን ክቡራትን ተኸታተልቲ ህድሞና ነባሪት ከመይ ኣለኹም? ኣብ ዘለኹሞ ኩሉ ጸጽቡቑ ኩሉ ሰሰናዩ እንዳተመነና ዘለናዮ ግዜ ናይ ኣውደ ዓመት ግዜ እዩ ዘሎ። ንመላእ ተኸታተልትና ኣብ ውሽጥና ወፃን ትርከቡ እንኳዕ ናብ ቅዱስ ዮሃንስ ብሰላም ኣብጽሓና፣ ከምኡ እውን ርሑስ ሓድሽ ዓመት ናይ ግእዝ ንብለኩም። ዘለናዮ ግዜ ፀሓይ ብራቕ በሪቓ፣ ሓረስታይ ናይ ሃገርና ከዓ ነቲ ዝነበረ ጥሉል ክራማት ኣብ መዓልኡ ንኸብዕሎ ዝተፈላለየ ስራሓት ዝሰርሓሉ ዘሎ ግዜ ኢና ዘለና። ብዝተኸኣለና ዓቕሚ ንዓኹም ንምሕጓስን ከምዚ ትርእዩና ዘለኹም ከዓ ኣውደ ዓመትኩም ኣወርቕ ኣጸብቕ ኣቢልናዮ ንኸነውዕል ተዳሊና ኢና ዘለና። ኣብ ናይ ሎማዓንቲ መደብና ኣብ ኣብነታውያን ሰብ ሓዳር ኢና ዘለና። ኣብ ናይ ሎሚ መደብና ከዓ ፍልይ ዝበሉ ኣጋይሽ፣ ክብር ዝበሉ ኣጋይሽ ኢና ሒዝናልኩም መጺና ዘለና። መደብና ጀሚርና ክሳብ ንዛዘም ንኽትከታተሉና ብኽብሪ ንዕድመኩም። ራሄለይ፣ ሰላምታ ጌርኪ ኣጋይሽና መን ምዃኖም ንተዓዘብትና ክትሕብርዮም። ግርም። ደጊምና ደጋጊምና ርሑስ በዓል ቅዱስ ዮሃንስ ክንብለኩም ንደሊ። እዚ ቅንያት እዚ ከምቲ ሄሉ ሓፍተይ ዝበለቶ ቅንያት መስከረም፣ ቅንያት ፌስታ፣ ደስታ፣ ሓጎስን ባህታን እዩ። ስለዚ ኣብ መላእ ዓለም ንትርከቡ ተኸታተልቲ ህድሞና ነባሪት ብፍላይ ንመላእ ህዝቢ ኤርትራ ምስ ሓይልታት ምክልኻሉ ድማ ርሑስ በዓል ቅዱስ ዮሃንስ ከምኡ እውን በዓል መስቀል ክኾነሉ ንምነ። ከምዚ ትርእይዎ ዘለኹም ሽሻይና ኣብ ዘለናዮ ስቱድዮ ኮይንና ንሎማዓንቲ ኣዝዮም ክቡራት ኣጋይሽ ኢና ዓዲምናልኩም ዘለና። ስነ ጥበበኛ ርእሶም ክብሪ ምስ በዓልቲ ቤቱ ወይዘሮ ምስጋና ገብረወልድ መስመር ኢና ኣምፂናዮም ዘለና ንሎማዓንቲ። ደስ ኢልኩም ክሳብ ፍጻሜ መደብና ደስ ኢልኩም ክትከታተልዎ ድማ በዚ ኣጋጣሚ እዚ ንዕድም። ኣጋይሽና እንኳዕ ብሰላም መጻኹም። እንኳዕ ብሰላም ጸናሕኩም። ሕራይ። እንኳዕ ብሰላም። ኣዚና ኢና ነመስግን። ካብታ ጥዕምቲ ናይ ኣውደ ዓመት ግዜኹም እልይ ኣቢልና ኢና ሎማዓንቲ ናብዚኣ ናብ ስቱድዮና ኣምፂናኩም ዘለና እሞ ምስናይ ይቕሬትኡ ርሑስ በዓል ከዓ ክገብረልኩም ንምነ። ጽቡቕ፣ ንሕና ከዓ ኣብዚ ምውዓልና ምሳኻትክን ብጣዕሚ ሕጉሳት ኢና። ከምቲ ወትሩ ትገብሮ ህድሞና ነባሪት ቀጻሊ ምስ ደገፍትናን ፈተውትናን ከተላልየና ትገብሮ ብጣዕሚ ሕጂ ከዓ ከምቲ ቀደም ትቕጽሎ ስለ ዘላ ቀዳምነት ንህድሞና ነባሪት ከመስግና ደሊ። ንድሕሪኡ ከዓ ብሓባር ከምዚ ክትብሎ ጽናሕክን ዘበነ ራህዋ፣ ዘበን ቅሳነት፣ ዘበነ ሰላም ዝኾነ ዓመት ክመጸና ርሑስ ኣውደ ዓመት፣ ርሑስ በዓል ዮሃንስ፣ ርሑስ በዓል ቅንያት መስቀል ከዓ ንብል። ንሕና ከዓ እንኳዕ ብደሓን ጸናሕክን ንብለክን። ኣሜን፣ ኣሜን። ደጊምና እንኳዕ ደሓን መጻኹም። ቅድሚ ኣፍኩም ምኽፋትኩም ስኢልና ናብ ዘረባ ኣእቲናኩም እሞ ምስናይ ይቕሬትኡ ኣብዚኣ ዘለዋ እኽለ ማይ ትቕድስ ከነብለን እሞ ብድሕሪኡ ክንጅምር። ሓያል ከልክለልና፣ መዓት ኣቑረልና፣ ዝወለድናዮ መዕብየልና፣ ዝዘራእናዮ ኣፍርየልና፣ ማይ ብዝርያቱ፣ እኽሊ ብፍርያቱ ጌርካ ተዓረቐና። ዝተባረኸን ዝተቐደሰን መዓልቲ ውዕለና፣ ርሑስ ኣውደ ዓመት ከኣ ግበረልና። ንበል። ኣቡነ ዘበሰማያት፣ ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ብርክቲ ኣንቲ እምአንስት ተፈሥሒ ፍሥሕት ኦ ምልእተ ጸጋ እግዚኣብሔር ምስሌኪ ሰኣሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ብሩኽ መዓልቲ ውዕለና። ወሓለ ሰበይቲ እያ ኸዓ ሰሪሓቶ ዝመስል ዘሎ። ሕራይ፣ ቅድም ናባኻ በል። ሕራይ፣ እሺ፣ ሕራይ፣ ሕራይ። ንቋደስ በሉ ክቡራት ተዓዘብትና። ተዓዘብትና፣ ኣብ ዘዘለኹም ኮይንኩም ምሳና ክትቋደሱ። ክብረት ይሃበልና። እዚ እቲ ንቡር ናይ ስድራናን ናይ ወለድናን ኣገባብ ኣምጺኹምልና። ብጣዕሚ ሕጉሳት ኢና። ጥዑም፣ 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 ጥዑም። ምሳና ተቋደሱ። ምሳና ተቋደሱ። ኣብቲ ጉዳይና ከይኣተና ደኣ ሸገግ ኢልና ከይንኸይድ እምበር። ኣጆኹም። እ? ዋ። ሓንቲ ይብልኒ፣ ደይ ኣብ ገዛኹም ኣይ፣ እወ፣ እወ። ኣብ ገዛኹም ከኣ ንሕድረኩም። እዚ እኽሊ፣ እኽሊ ብእኽሊ ዝበሃል ስዋ ናይ ወለድና ከምዚ እዩ። እኽሊ ብእኽሊ። እኽሊ ብእኽሊ። እወ። ከምዚ ሕጂ ሎሚ ባዕሉ ዝግበር ንባዕሉ። ድነጥብ ገለ ደይኮነ እዚ። እዚ ስዋ ዝልል ዝበሃል ከምዚ እዩ። ጥዑም፣ ብሓቂ ጽቡቕ ትሕዞ። ረሲዕክኒ እንዲኺ ጸኒሕኪ። ኣነ ኸዓ መዓስ እያ ክትበኒ ኢለ ተጸበኹ። በቃ ደሓን ኣይትምልእለይ። ምስ ወዳእና መደብ ይሕሸኒ። መዓል ኢኻ ሓንቲ ትኾንኒ። ረሲዓትኪ እሞ ትረስዕ ክብል እያ። መዓስ እያ ክትበኒ ኢለ ተጠመትኳስ። እዚኣ ኮፍ። በቃ እስኪ። ኣለኒ ደኣ። ንዓኺ ኸዳ። ሕራይ ክቐድሕ። ደሓን ክቐድሓልኪ ባዕለይ። ባዕለይ ክቐድሓልኪ ደሊኺ ኢኺ? እወ፣ ለሚደ እንዲ ብኾፈይ። በቃ በል። ኖ፣ ከም ናተይ ምልእያ እምበር። ሞዞም ስድራ ደኣ ክመርሑና ድዮም ክንመርሖም ኣንቲ ሄሉ? ሎሚ ሓዲኡ ሓደ ኣሎ። ኣላ። ሓደ ኣላ። ሓዲኡ ኣሎ። ሓደ ኣላ ሎሚ። ሓደ ኣላ ሎማዓንቲ። ተቐልጢፉ ዘይሰኸረ መርሕ። በቃ። ግርም፣ ዝተረፈ እውን ኣብዚ መሰብና ኣለና። እንዳተቋደስና ክንከይድ ኢና። መሊኡ ዝጎደለ ሻሂ የለን። ሕራይ። ብሓቂ ሻሂኩም ሙሉእ እዩ ዘሎ። የቐንየልና። ብዓቢኡ ኸዓ ኣብታ ከም ሽማ ህድሞና ነባሪት፣ ኣብታ ናይ ኣቦታትና ህድሞ፣ ኣብኡ መጺና ምውዓልና ብጣዕሚ እዚ ኣውደ ዓመት እዚ ናይ ብሓቂ ሕጉስ ኣውደ ዓመት። ብጣዕሚ ኣነ ፍሱህ ህይወት እየ ዝረኣየኒ ዘሎ። ምኽንያቱ እቲ ናይ ጥንቲ ናይ ወለድና ኩሉ ዘዘኻኽር፣ ኩሉ እቲ ዓንዲ ገመል ሰርወ ብምሉኡ ህድሞና ነባሪት እቲ ሓቀኛ ምስላ ኣብዚ ገዛ ዝሪኦ ኣለኹ። ስለዚ ርሑስ ኣውደ ዓመት ይግበረልና። ዘረባ ከዓ ከየብዝሕ። ኣሜን። ኣይተብዝሑን። ጥዑም ዘረባ እንዲ። እወ። ጽቡቕ። ራሄለይ፣ ናብ መደብና ክንከይድ። ናብ ሕቶታትና ኢና። ሎማዓንቲ ከምቲ ኣቐድም ኣቢልና ዝበልናዮ ኣብ ኣብነታውያን ሰብ ሓዳር ኢና ጸዊዕናኩም ዘለና። ኣብዚ መደብ እዚ ዝተፈላለዩ ኣብነታውያን ኢልና ዝሓጸናዮም ሰብ ሓዳር ብምጽዋዕ፣ ተዘክሮ ናይ ፍቕሮም ከምኡ እውን ተመክሮ ናይ ሓዳሮም ዘካፍልሉ መደብ እዩ። ስለዚ ዕድሜና ኣኽቢርኩም ስለ ዝመጻኹም ብልቢ ኢና ደጊምና ነመስግነኩም። ካባኹም ክንከስቦ እንደሊ ነገር ብዙሕ ስለ ዘሎ ኸዓ ንውሕ ዝበለ ግዜ ክንሕዘኩም ኢና ማለት እዩ። ስለዚ ብቐጥታ ናብ ሕቶታትና ክነብል። ሕራይ እምበኣር እሞ በቲ ቀዳማይ ሕቶ ክንጅምር ኢና። ቀዳማይ ሕቶና እንታይ እዩ ዝብል፣ ቅድሚ ናብ ሓዳርን ናብዚ ንብሎ ዘለና ኣብነታዊ ዝኾነ ምዉቕ ናብራን ምእታውኩም፣ እስኪ በብወገንኩም ክልቴኹም ድሕረ ባይታኹም ከመይ ነይሩ? እስኪ ንውሽጢ እትው ኢልኩም ኣዕልሉና። እወ፣ ቅድሚ ኣብ ሓዳር ምስዛ ክብርቲ በዓልቲ ቤተይ ምስጋና ገብረወልድ መስመር ቅድሚ ምርኻብና ኣነ በዓል ሓዳር እየ ነይረ። ብድሕሪ እዚ ኣብ 2006 እታ ቀዳመይቲ በዓልቲ ቤተይ ብሕማም ምኽንያት ካብዚ ዓለም ብሞት ተፈልያ። ድሕሪ ሞት ሰበይተይ ብድሕሪ ዝቐጸለ እዋን ኢና ምስ ምስጋና ክንራኸብ ክኢልና ዝብል ማለት እዩ። ብወገና ኸዓ ጽቡቕ። ድሕሪ ባይታኣ ማማ ምስጋና። ኣላማምዳ ናታይ ደኣ። ኣጆኺ። ሽመይ ምስጋና ክብረሉ መስመር ይበሃል። ሕራይ። ኣብ ደፈረ ዝበሃል ዓዲ ተወሊደ ዓብየ። ግርም። ጓል 15 ዓመት ምስ ኮንኩ ራብዓይ ክፍሊ ከለኹ ተመርዕየ። ኣብኡ ኣብ ሓዳር ዘሎ እዩ ተፈላሊና ማለት እዩ። ዝኽቡር በዓል ቤተይ ከዓ ምስ ተፈላለኹ ካብኡ ምስ ሰላለይ ኣነ ከዓ ኣይጸላእኽዎን። ዕብይ ኢሉ እንዲ ምዕባይ ካባይ ዕብይ ዝበለ እንድዩ፣ ግን ኣይጸላእኽዎን፣ ፍቕሪ ሒዙኒ ምስኡ። ግርም። ሕጂ ኣብ ምዉቕ ናብራ፣ ኣብ ምዉቕ ሓዳር ግርም። ንነብር ማለት እዩ። ብሰላም ሕራይ። ሰላም ዝሰፈኖ ሓዳር ጌርና ብፍቕሪ ንነብር ማለት እዩ። ተመስገን። ንዓኹም የማስለና። ኣሜን። ዘደቀይ መዓረይ። ኣነስ ከመይ ፈኺስክናላ ከም ዘለኽንሲ ጽቡቕ ጌራ ተዛሪባ። ኣይትዕልልን ዶ? እምበር ኣይትዕልልን እያ። ዘረባ ኣይትኽእልን እያ። ሓቃ፣ ሓቃ። ሕጂ ክኢላቶ ኣላ ናባይ እንድያ ድብድብ ድብድብ ኣቢላቶ። እወ። ብዝኾነ ከምዚ ዝነገርናክን እቲ ድሕሪ ባይታና ከምዚ እዩ ነይሩ። ብድሕሪኡ ከም ዝበለቶ፣ ብሓፍታ መንገዲ መሰላልያና እሳ ፈትያትኒ፣ ኣነ እውን ፈትየያ፣ ካብ መጠን ንላዕሊ ማለት እዩ። ሽዑ ግን ዲርዲር ድብል ጎበዝ እየ ነይረ። ክንኣትዋ ኢና እታ ሕቶ ደጊምና። ጽቡቕ መፈለምታ ኮነና ነቲ ዝመጽእ ሕቶታት ብሓቂ። ጽቡቕ። ግርም። ቅድሚ እዚ ፍቕሪ ኢላ ክትገልጸልና ዝጸንሐት ወይዘሮ ምስጋና ፍቕሪ ሒዙኒ ኣዝዩ ጽቡቕ ዝኾነ ሓዳር እውን ኣለና ኢላ ክትገልጸና ጸኒሓ ኣላ። ናብ ናይ መጀመርታ ግዜ እስከ ክንመልሰኩም። እታ ናይ መጀመርታ ዓይኒ ንዓይኒ ዝተረኣኣኹምላ ናይ መጀመርታ ሌላኹም፣ ናይ መጀመርታ ርክብኩም ከመይ ትመስል? ከመይ ትዝክርዋ ክልቴኹም በብወገንኩም? ዓይኒ ንዓይኒ ዝተረኣኣኹምላ መጀመርታ እዋን። እወ፣ ሕጂ እታ ፈለማ፣ ከም ዝተባሃልናዮ ኣብ ስራሕ እንድዩ ዝኸውን ዘሎ። ኣጋጣሚ መጺኣ ክትርእየኒ ማለት እዩ። ኣነ ኸዓ ከምቲ ኣቐዲመ ዝበልኩኽን ዲርዲር እየ ድብል። ካብ ማኪና ናብ ማኪና እየ ዝነጥር ነይረ ማለት እዩ። ሽዑ ርኢ መስ በለትኒ፣ ዋእ፣ እዚ ዝመስል ጎበዝ ደኣ ናበይ ከሕልፎ ኢላ። እዚ ዝመስል ገማም ሰብኣይ። እዚ ዝመስል ገማም ሰብኣይ ኢላ በቃ። ዝመስል ገማም ሰብኣይ። ጎበዝ እኳ ዘይኮነስ፣ እዚ ዝመስል ገማም ሰብኣይ። ሰብኣይ ነይራ እታ ጎበዝ። ጎበዝ እየ ነይረ። ጎበዝ። ጎበዝ እየ ነይረ ሽዑ። ኩሉ ሙሉ እዩ። ገማም ሰብኣይ ኢለ፣ ዓይነይ ሓሲኹን ሓቂ ትሓይሽ። ግርም። እወ፣ ማለትሲ፣ ከምኡ እዩ ዘድልየካ ኸዓ። ካባኻሲ ዕብይ ዝበለ። እወ። እወ። ምርሕ ደብለ። ምርሕ ዘበለ፣ በዓል ሻም ኩን ዝበለ እዩ ዘድልየካ ማለት እዩ። ብሓቂ። እወ፣ ኣነ እውን ንእሽተይ ኣይኮንኩን፣ ንሓቂ ትሓይሽ። ንዓኽን ወልደክን እየ ደቀይኽን ማለት እዩ። እንጂ እቲ ምዕባይ ከም ዘልኩኽን ቁሩብ ዓቢ እንዲ ግን የድልዮ ከምኡ ማለት እዩ። እወ። እወ። እቲ መሰረታዊ ነገር እውን ኣብቲ ሕብረተሰብና እወ፣ ከምኡ። ከምኡ ዝብል ኣምር እውን ኣለና። እወ፣ እዘን ደቀይ መዓረይ። ስለዚ ምርሕ ከብለካ። ምርሕ ከብለካ ኣለዎ። ሚዛን ዓቢ ነቢ እኮ እዩ ዝበሃል። ናይ ብሓቂ እዩ። ኣቦ ኮነካ፣ ኩሉ ሙሉ። ኣያ ኮነካ፣ ኩሉ ኮነካ። መራሒ ኮነካ። እንዳ ሓዊ ክንዲ ሰብኣይ ክንዲ ኩሉ። እወ። ክንዲ ኩሉ ናይ ብሓቂ። ማለት እዩ። ከምዚ ዝበለቶ እዩ። ድሕሪኡ፣ እቲ ዝያዳ ደኣ ናባይ ኣዘዝያቶ እምበር ኣነ ካብቲ ዝነበርክዎ ህይወት ኣብቲ ግዜ እቲ፣ ምኽንያቱስ ሰበይትኻ ቀለውዕ ደርብያትልካ ክትኸይድ ከላ ክብደቱስ ማዕረ ክንደይ እዩ? ዘይፈተነ ፈትኖ ክበጽሖ ንሰብ ከኣ ኣይትደልዮን ኢኻ። እቲ ዝፈተነ እዩ ዝፈልጦ ማለት እዩ። ኣነ ሽዑ ብጣዕሚ ናብ ምክልኻል እየ ነይረ። ዋላ እቲ ዝገብሮ እዩ ጨኒቕኒ ነይሩ ማለት እዩ። መእሰሪ ኣይነበሮምን እቶም ደቀይ። ደቂ ክንደይ ዓመት እዮም ነይሮም? ንኣሽቱ። ክስታይ እዮም ግን ንኣሽቱ እዮም። ህፃውንቲ እዮም ነይሮም። ህፃውንቲ። ሕጂ እዛ ክብርቲ በዓልቲ ቤተይ ከዓ ከምዛ ትርእይዋ፣ መቸም ካብቲ ዝነበርክዎ ጸልማት፣ ካብቲ ዝነበርክዎ ህይወት ኣናጊፋ ሰብ ከም ዝኸውን ገይራሃኒ። ከማይሲ ንኹሉ ይፍጠረሉ። ኣሜን። ኣሜን። ንዓኣ ምስ ሓዝኩ፣ ምኽንያቱ፣ ምስጋናስ ጓል ዓበይቲ እያ፣ ጓል ክቡራት እያ። ሕሾየይ መዓረይ። ፍሉጣት እዮም። ግደ ሓቂ ክንእዳ ኢለ ዘይኮንኩ፣ ፍሉጣት እዮም እቶም ስድራ። ብሕግን ስርዓትን ዝዓበያ ቤተሰብ እዮም ዘለዋ። ኣሕዋታን ነብሳን ኩሎም ብሕግን ስርዓትን ተመሓዲሮም ዝኸዱ እዮም። እቲ ሕግስ ኣነባብራ፣ ቃል ኪዳን እንታይ ይመስል ወይ ፍቕሪ እንታይ ይመስል፣ ብዝያዳ ኣነ ካብቲ ቀደም ዝነበርክዎ ጎበዝ ኮይነ ሆ ድብሎ ነበርኩ። ብድሕሪ ምስጋና እየ ከስተማቕሮ ክኢለ። ምኽንያቱ ኣብ ሓዳር ዘሎ ጽንዓት፣ ኣብ ሓዳር ዘሎ ፍቕሪ ሽዑ ከስተማቕሮ ብዝያዳ ክኢለ። ምኽንያቱ ኩሉ ይበጽሓካ እንድዩ፣ ኩሉ ምስ በጽሓካ ድሓር ግን እንዳስተማቐርካዮ ኢኻ ትኸይድ። ሕጂ ኣነ ምስጋና ምስ ረኸብኩ ኩሉ ኣብ ነብሰይ ነበረስ ሩፍ ኢሉ፣ ሩፍ ኢሉ ተቐንጢጡለይ ክብል እየ ዝኽእል። እቲ ጸገም፣ እቲ ሽግር፣ እቶም ደቀይ ኣብ ምትዕብባይ ሓጊዛኒ። ብድሕሪኡ ኸኣ ንሕና ኸኣ ንዓይን ንዓኣን ዘተሓቋቑፍ ከኣ ቃል ኪዳን ኩሉ ግዜ ብልቢ እዩ። ቃል ኪዳን ዝበሃል እኮ ንስለ ጽሑፍ ወይ ንስለ ቃል ኣይኮነን። ቃል ኪዳን ክበሃል ከሎ እቲ ቃልሲ ክታም ናቱ ኣብ ልቢ እዩ ዝገድፍ። ስለዚ ቃል ኪዳን ማዕረ ክንደይ ካብ ምስጋና ተማሂረዮ፣ ምትሕልላይ፣ ምትእልላይ ኣንጸርጺሩ ክመጽእ ይኽእል እዩ ሰብኣይ። ሰበይቲ ብገለገለ ክትጉይን ክትሓርቕን ትኽእል እያ። ነዚ ብኣጋ እንዳኣለኻ፣ ንሳ ትጾረኒ፣ ኣነ ጾራ፣ ከምዚ እናበልካ እንዳተኸኣኣልካ እዩ ናብራ። እንድዒ ስጋብ ሕጂ ከማይሲ ንኩሉ ሰብ ጦረሉ እየ ዝብል። ኣሜን። ሳላ እዛ ኣሜን፣ ክብርቲ ኣሜን። በዓልቲ ቤተይ ከኣ ጽቡቕ ኣለኹ። ኣሜን። ስጋብ ሕጂ ጽቡቕ ኣለኹ። ብፍቕሪ ከኣ ስጋብ ሕጂ ንነብር ኣለና ማለት እዩ። ግርም። ዓንተወይ ቁሩብ ጥቕስ ኣቢልኩማ ሓሊፍኩም ነይርኩም። ብዓቢኡ ነዚ ደረጃ እዚ ዘብጽሐ ኣምላኽ እንድዩ። ምስጋና ይግብኦ እዩ ልዕሊ ኩሉ። ነዚ ምዉቕ ሓዳር እዚ እውን ጎኒ ኮይኑ ባሪኹልኩም ይኸይድ ኣሎ። ኣብ መሬት ውርድ ኢልካ እውን መንገዲ ደምርሕ ሰብ ኣለና እሞ፣ መን እዩ ናብዚ መንገዲ እዚ ምሪሕኩም? ብኸመይ መንገዲ እያ ከምኡ ሓሲባ? ቁሩብ ትንክፍ ኣቢልኩማ ስለ ዝጸናሕኩም ኢና። እስኪ ንድሕሪት ምልስ ክንብል። እወ፣ ምስጋና ቁሩብ እስኺ ባዕልኺ ግለጽሎም እቲ ኣረኻኽባና ነዚ መገዲ። ኣረኻኽባና ድዩ? እወ፣ እወ። መን ይላልየኩም? መን እዩ? መን እዩ መንገዲ ንኽንራኸብሲ ፈጢሩ? ባይታ ፈጠረልና። እወ፣ ከምዚ ዝበለ እዩ። ሓፍተይ እያ። ግርም። መሳርሕቲ እያ እንተማይ። ንሳ እያ ኣራኺባትና ማለት እዩ። ግርም። እወ፣ ጽቡቕ ተላሊና፣ ብጽቡቕ ከኣ ፍቕርና ቀጺልና ማለት እዩ። ግርም። እወ፣ ሰናይ ሓሳባት። ሻሂ እኳ ኣይሰተናን። እወ። ኣብኡ በቃ ከም ናይ ደቂ ሎሚ ይገበርናየን። ግርም፣ ሓቂ ደሓን። ናይ ሰብ ከምኡስ ቀደም ኣይገበርናን። እወ። እወ፣ ኣይገበርናን። ሻሂ ገለ መለስ ሻሂ ገለ መለስ እንዳ ሻሂ ኣይከድናን ኣይዞርናን ማለት እየ። ኣብኡ ከሎ ግን እቲ ከም ናይ ስድራና እዩ። ከም ናይ ስድራና ጌርና፣ ብሽማግለ ጌርና፣ እቲ ምዉቕ ሓዳርና ጀሚርናዮ ማለት እዩ። ግርም። እወ። መቀረ፣ እታ ጥዑም ድሓሰበት ኣምላኽ ሓጊዝዋ ከኣ ንህለት እወ። ለምለም ዝኾነ ሓዳር ሓፍታ ትርኢ። እወ፣ ብሓቂ። ብሓቂ። ግርም። ክብርቲ ሓፍትና እያ። እወ። እሳ ከም ዝበለቶ ርግኣት ንዓይ ምስ ተዛረበትኒ ከምዚ ኢላ ኣላ ሓብተይ፣ ንስኻ ኸኣ ከምዚ ኢልካ ስጋብ መዓስ ከተሕልፎ ኢኻ? ቆልዑ እዛ ክታማት ሒዝካስ ከምዚኣ ከምዚኣ ምስ በለትኒ፣ እዋእ ጽቡቕ ሓሳብ ምስ መጸት እሳ ኣይጸልአትንን። ኣነ ምስ ረኣኹዋ ኸኣ ከም ዝሪኣ ብሩር ትመስል ዓይነይ እንዳረኣኹ ደኣ እንታይ መሲለ ክገድፋ ደኣ? እንታይ ዓይኒ ምሕሳይ ኣድልይዎ ደኣ? እዚኣ ትመስል ኣይፋሉን፣ ኣይፋሉን። ምሕጻር ስኹም እንዲዩ ከምቲ ዝበለቶ፣ ምሕጻር ሰብኣይ ነዊሕ ክኸውን ኣለዎ። በቃ፣ ግርማ ዘለዎ። ምልምል ትብል ኣለዎ። ሰብኣይ ሓጺር፣ ሰበይቲ ክንዲ ገለ ኮይና ግርማ የብሉን፣ ኣይጽቡቕን እዩ። ምልምል ተበለት ዶ? ምልምል ተበለት ከኣ ሰብኣይ እምበር ነዊሕ ጽቡቕ። ሸገ ከኣ ተኾነት ከም ናይ እዚኣ ከኣ። ሸገ ክውን ኢላ። ክውን ኢላ። እወ። ኩሉ መላሊእካ እዩ። እንዳመቀረ ከይዱ። ኮታ ናብራ እንዳመቀረ ከይዱ። ኣምላኽ ከኣ ኣብ መንጎ መተኣሳሰሪ ገብረልካ እዩ። ብሩር ዝኾነ ቆልዓ ከኣ ወሊድና። ተመስገን። ሱረይ ኢላቶ። ሱረይ። ሱረይ፣ ሱረይ ርእሶም በሃል። ሕጂ እንድዒ እቲ ቆልዓ ብንእሽትኡ ከሎ ዋላ ኣብ ከብዳ ከሎ ተጻዋታይ ቴኒስ እዩ ነይሩ። ስጋብ ሕጂ ኣብ እንዳ ኮርያ ካልኣይ ብልጫ ወፂኡ፣ እባ ሳልሳይ ብልጫ ወፂኡ። ሕጂ ሕጉሰካ ብጣዕሚ። ንዕኡ እንዳረኣና ኸ ንሕና ንሕጎስ። እቲ ከምዚ ምባልና ኣነ ኣብቲ ህይወት እቲ ከምኡ እንዳበሉ እኮ ዝቕፅልዎ ኣለዉ። ስጋብ ጸሊም ቆቢዕ ገይሮም ንደብሪ ዝኸዱ ከለዉ ድምኑኑ፣ ድሕሪ እዚኣስ ኣኺሉኒ ድብሉ። ግን እሱ ይኮነን እቲ መገዲ። መንገድኻ ኣንፈት ናይ ባህሪ ለውጢ ምጻእ ኣቢልካ ከምቲ ኣቦታትና ዝገብርዎ ናይ ቀደም መን ሰብኣያ ከም ዝኾና መን ሰበይቱ ከም ዝኾነቶ ኢሎም ከምኡ ጌርካ ነቲ ህይወቱ ድብሶ ነቲ ተወሊዱ ዘሎ ድማ እቲ ተንከባኺብካ ኣብ ድብጻሕ ተብጽሖ። ንነብስኻ ተረሚስካ ነቲ ስድራ እንድሕር ትርምሶ ኣለኻ ግን ኣይጽቡቕን እዩ እሞ፣ ሳላ እዛ ክብርቲ ሓፍተይ ከተመስግናለይ፣ ኩሉ ኸኣ ዝሰምዐ ብሚድያ ሰምዓና ኣሎ። ሳላ ኣስጋብ ሕጂ ምዉቕ ሓዳር ምዉቕ ናብራ እያ የካይድ ኣለኹ ክብል። መን እዩ ሙሉእ ስማ? ርግኣት ኣብርሃ ትበሃል። ርግኣት ኣብርሃ። ርግኣት ኣብርሃ። በዚ ኣጋጣሚ እዚ ንሕና እውን ንክብርቲ ሓፍትና ርግኣት ብልቢ ኢና ነመስግና። ምኽንያቱ ናብ ሰናይ ነገር ዘመርሕ ሰብ ኩሉ ግዜ ክብርን ምስጋናን ይግብኦ እዩ ብትኽክል። ምኽንያቱ ናይ ክልቴኹም ወፅዓ ሪኣ፣ ናይ ክልቴኹም የድልየኩም እዩ ኢላ እያ ናብ ሰናይ ነገር መሪሓትኩም፣ መራኸቢት ድልድል ኮይናትኩም እሞ፣ በዚ ኣጋጣሚ እዚ ርሑስ ኣውደ ዓመት፣ ርሑስ በዓል እንዳበልና፣ ክብሪ ይግብኣ፣ የቐንየልና ክንብላ ንፈቱ። ከምቲ ዝበልኩሞ መሰረት ድልድል ዝኾነትኩም ንሳ እያ ነይራ። ክልቴኹም ተረኣኢኹም እውን ተፈታቲኹም ኢኹም። ሕራይ ሕራይ ተባሂልኩም ኢኹም። ከምዚ ናይ ለቂ ዘመን እኳ ኣይትግበርዎ፣ ሻሂ እኳ ኣይትስተዩ፣ ኣይትዙሩ እኳ፣ ግን ልብኹም መሊእልኩም ግን ተቐባቢልኩም ኢኹም ክልቴኹም። ብድሕሪኡ ከመይ ስዒቡ እቲ ጉዳይ መርዓ፣ ጉዳይ ሓዳር ብሓንሳብ ንኽትነብሩ ከመይ ነይሩ እቲ ኩነታት? ከምዚ ዝበልኩኺ ናይ ብሽማግለ ኢና ታሽሙ ጌርና እምበር ዝገበርናዮ መርዓ የለን። ምኽንያቱ ንሕና እውን ተመርዒና እንዲና። እዋ። እቲ ግቡእ መርዓናሲ ተገይሩ እዩ። ንዑ እውን እኳ ንእሽተይ ኮይነ እየ እምበር ኣይጸላእኽዎን፣ ትገርመኪ። ንእሽተይ ስለ ዝኾንኩ ኣነ ብንእሽተይ እየ ተመርዕየ። 15 ስግበር ኣይግበር እየ ተመርዕየ። ግን ማለትሲ ኣይጸላእኽዎን፣ ሓቂ ትሓይሽ ዋላ ንዑ። ነቦና ርእሶም ከዓ ፈቲናዮ ማለት እዩ። ከም ዝበልኩኽን ግርም። እቶም ደቅና ከዓ፣ እቶም ተወልዱ ደቅና ከዓኒ ናይ ብሓቂ ካብዛ ከብደይ ዝወፁ ኮይኖም እዮም ዝስምዓኒ። ምዉቕ ናብራ፣ ምዉቕ ሓዳር ምስ ሓወይ ማለት እዩ። እቶም ደቀይ ከዓኒ ብናህና ታሽሙ እንዳገበሩ እንዳተኣዘዙ ይኸዱ ማለት እዩ። እቶም ደቅና ርእሶም ተወልዱ። ዝወለዶም ተወልዱ። ኣቐዲሞም ተወልዱ ወይ የኽብሩኒ፣ ደቅኹም። የኽብሮም ማለት እዩ። ተኸባቢርና ምስ ደቅና ንነብር ኣብ ምዉቕ ሓዳርና ማለት እዩ። ግርም። ሓዳር እስኪ ንድሕሪት ኢና ክንመልስ ጌና። ናብዚ ገጽና ኣይኣተናን ዘለና ናብዚ ሕጂ ዘሎ እዋን። ሓዳር ክጅመር ከሎ ከመይ ነይሩ ኣጀማምርኡ፣ ዝነበሮ ብድሆታት፣ ብልጫታት እስኪ ንድሕሪት ምልስ ክንብል። ካብ ሓደ ዘይትላለ፣ ዘይትፋለጥ ዝነበርካ ሰባት ብሓደ ምጽእ ኢልካ ኣብ ሓደ ምዉቕ ናብራን ጎጆን ክትጅምር ከለኻ እቲ ዝነበረ ኣጀማምራ ናይ ናብራ ዝነበሮ ብልጫታት፣ ጽቡቕ ነገራት፣ ዝነበሮ ብድሆታት እስኪ ንዘክሮ። እወ፣ ኣነ ብፍላይ ከዓ ቆልዑት ስለ ዝነበሩ ማለት እዩ። ብትኽክል። ካልእ ኣደ ዝለመዱ ኣነሲ፣ ቆልዑት ስለ ዝነበሩ። እንታይ ኣሎ፣ ኣቐዲመ ተንቲነያ ነይረ። መቐረት ናይ ሓዳር ወይ ናይ ናብራ ወይ ናይ ቃል ኪዳን ዝበሃልሲ ምስ ጋና ምስ ምምጻእ እየ ኣስተማቒረዮ እዩ። ምኽንያቱ ሽግር ምስ ረኣኻ ኢኻ እቲ ጥዑም ነገር ተስተማቕሮ። ኣነ ሞት ቆለውዕ ሓሙሽተ ቆለውዕ ገዲፋ ትመውት ከላ ብጣዕሚ ንዓይ ምድረ ሰማይ ጸልሚትኒ ማለት እዩ። ካብኡ ዝኸፍእ ጸልማት ከኣ የለን። በቲ ተኸድካ፣ በቲ ተኸድካ ብኹሉ ዋላ እቶም ቆለውዕ ክእርነቡልካ ኣይክእሉን እዮም። ካብዚ ጸልማት እዚ ወጺኣ ኣደ ትኸውን ክትመጸካ ከላሲ፣ እዋእ፣ ካብ ዝበልጽ እሞ እንታይ ኣሎ? ሽዑ ዓይነይ በሪሁ እኮ ኣነ። ሽዑ እኮ እዩ ኣእምሮይ ክሳ ኮይኑ፣ እወ፣ ተኸፊቱ። ምኽንያቱ ኣደ ዘይብሎም ቆለውዕ ኣደ ክትኾኖም ከላ፣ ኣደ ክረኽቡ ከለዉ፣ እዋእ፣ ንስኻ ኸኣ ካብቲ ኣቲኻዮ ነበርካ ዘልሃመት ወጺኻ፣ ልክዕ እታ ቀዳመይቲ ክትረኽባ ኣይትኽእልን ኢኻ። ምስ ዝሞቱ ኸኣ ኣይትመውትን ኢኻ። ግን ኣደ ክትኾነካ ክትመጽእ ከላ ልክዕ ከምዚ ህያብ ኣምላኽ ዝሃበካ ከምኡ እዩ። ኣነ ዝሓለፍክዎ በቃ ምስ ምምጻእ ናይ ምስጋና ሽዑ ዓይነይ በሪሁ። ሽዑ እቲ ገዛ ህይወት ክለብስ ጀሚሩ። እምበር ቅድሚኡ ህይወት ኣይነበረንን። ስለዚ ብኸምዚ እየ ዝገልጾ። ከምቲ ቀዲመ ዝበልክዎ ኸኣ ምስ ናይ ምምጻእ ምስጋና ኸኣ፣ እቲ ፍቕሪ፣ እቲ ቃል ኪዳን እንታይ እዩ ከስተማቕሮ ጀሚረ ሽዑ። ኣነ እውን ከምቲ ቀደም ዝነበርክዎ፣ ልቢ ጎበዝ ኣብ ደረቱ እንድዩ፣ ዳሕራይ ግን ትቑረን ኢኻ። ምኽንያቱ ሓዳር ክትገብር ተኾንካ ቀዳምነት ተጻዋርነት ክህልወካ ክኽእል ኣለዎ። ብሓዳር ብኣንቺ መንቺ ብዝጠቅምን ዘይጠቅምን ሓዳር ከተፍርስ ከቢድ እዩ። ንሕና ግን ተመላሊእና ኢና ንኸይድ። ንሳ እንተኾረየት ምሉቕ ኢለ ኸይድ፣ ዳሕራይ ከኣ ንሳ ትጣዓስ። ባእ፣ ንምንታይ ከምዚ ኢለዮ? ወይ ኣነ ኸኣ ደይከውን ተዛሪበያ እንተኸይደ ኸኣ ምስ ከድኩ ከኣ ኣነ ይጣዓስ። ባእ፣ እዚኣ ዝገበርኩዋስ እባ። እዚ ኩሉ ግዜ ከምኡ፣ ደሓር ኣብ ምንታይ ንኣቱ? ኣብ ሰሓቕ ንኣቱ። ኣብ ገዛ ሕጂ እንድሕር ተጻሪፈ ወይ ፈኪረ ከይደ፣ ደሓር ይጣዓስ እሞ ብቴሌፎን ደዊለ ከምዚኣ ዝበልኩ ደኣ ደይ ከምዚኣ እብላ ምሽ ትስሕቕ። ኣታ ቀጣፊ እምበኣር ከምዚኣ ኢልካ ሓንቲ ወይ ከምዚኣ ኣሕሪቕካኒ ከይድካ። ንዓኣ እንድሕር ከምኡ በዲላ ከኣ ንሳ ከኣ ተመሊሳ እዛ ከምዚኣ ዝበልኩኻ ተጋግየ እየ ርእሶም ሓወይ ትብል። ሕጂ እዚ እቲ ምምልላእ ወለድና ከኣ ብኸምኡ እዮም ተጸዋዊሮም ዝኸዱ ነይሮም ካብ ቀደም ካብ ጥንቲ። ንሱ እዩ ከኣ ንሓዳር መሰረቱ። ስለዚ ከምዚ እንዳበልና ስጋብ ሕጂ ነዊሕ ተጓዒዝና ኣለና። ሕጂ እውን ይመላኣልና ኣምላኽ፣ ጽቡቕ ኣለና። ናበይ ክንብል ኢልና ውዒልና ሓዲርና ናብቲ ናይ ወለድና ናብቲ ቁርባንን ስግዳንን ኢና ክንኣቱ። ግርም። ኣምላኽ ሓግዝ። ኣሜን። ኣምላኽ ሓግዘና። ኣብቲ ደስታ የውዕለና። እወ፣ ንሱ እዩ። እወ። ካብዚ ዝዓቢ የለን። እወ። ምውዓል ሂዳ ሓደ መዓልቲ ደኣ ተርፍ ዶ ኮይኑ? እንሻላ። ኣይተርፍን እዩ። እወ፣ ኣይተርፍን እዩ። እወ። እሱ ዝሓይሽ ኣብ ኣምላኽካ ምጽጋዕ። ትኽክል። ዜርካ ዜርካ ኸዓ ናብኡ እዩ። እወ። እቲ ምዉቕ ማሙቕ ክረክብ ተኾይኑሲ እወ። ናብኡ ገጹ እዩ፣ ካብኡ ዝዓቢ የለን። ካብኡ ዝዓቢ የለን። ጽቡቕ። ናብ ምስጋና ዘቕንዐት ሕቶ ኣላትና፣ ኣቐድም ኣቢለ እኮ ኣልዒለያ ጸኒሐ እየ። ካብ ርእሶም ክብሪ ወዲ ክብሪ ዝተወልዱ ኣቐድም ኣቢሎም ውሉዳት ነይሮሞ እዮም። ምስ ካልእ ኣደ ዓብዮም፣ ከምኡ እውን ድሕሪኡ ወላዲቶም ብሞት ዝተፈለየቶም ቆልዑት ኢኺ ተረኪብኪ። ኣብቲ መጀመርታ ኣብ ሓዳር ምስ ኣተኺ እንታይ ዓይነት ብድሆታት ኣጋጢምኪ? ወይ እውን ነቶም ቆልዑት ከም ውሉድኪ ጌርኪ ንኽተዕብዮም እንታይ ሜላታት ኢኺ ተጠቂምኪ? ጽቡቕ እዩ። በቃ ጠባዮም ጥዑም እዩ እቶም ቆልዑት። ሓቂ ትሓይሽ። ማለትሲ ከም ደዲኦም እውን ኣይረኣዩናን። ብጽቡቕ እዮም ተቐቢሎምኒ። ማለትሲ ልክዕ እንድዩ ከም ኣደ እኳ እንታይ ሽሙ ክትከውን ዋላ ተዘይከኣልካ፣ ኣነ ኸኣ ብጽቡቕ እንታይ ሽሙ ገይረዮም ማለት እዩ። ኣነሲ ትሓልፍ ህይወት እያ ዘላትኒ። ኣዲኦም ሓሊፋ ኣነ ኸኣ ሰዓቢት እየ ማለት እዩ። ሕጂ ነዞም ቆልዑ ነዚኦም ክትብድሎም ኣይከኣልን እዩ። ነብስኻ እውን ኣይገብረልካን እዩ። ምኽንያቱ እታ ሞት ከም ዘላስ ክንፈልጣ ክንክእል ኣለና ማለት እዩ። ሕጂ እቶም ቆልዑ ጥዒሞምን እዮም ኣዝዮም ከም ኣቦኦም ማለት እዩ። ምስ ወደይ ፍቕሪ፣ ምሳይ ፍቕሪ ተፋቒርና ንነብር ማለት እዩ። ቆልዑ ብጽቡቕ እዮም ተቐቢሎምኒ። ግርም። እዝግሄር ሃቦም ኣደ ኸኣ ረኺቦም። እዝግሄር ሃቦም። ብዓቢኡ። እወ፣ ደሓን እዮም፣ ሓቂ ትሓይሽ ጥዑማት እዮም። ግርም። ሕጂ እውን ደጊምና ናባኺ እየ ክሓታ ምስጋናየ። ምኽንያቱ ሲ ስነ ጥበበኛ ከም ምዃኑ መጠን ወዲ ክብሪ ኣብ ብዙሕ ባይታታት ከምኡ እውን ብዙሕ ግዜያት ብዛዕባ ነብሱ፣ ብዛዕባ ናብርኡ ወይ እውን ብዛዕባ ስራሓቱ ብዙሕ ኣዕሊሉ እዩ። እቲ ሰብ ልክዕ ከም ሓዉ ከመይኡ ከም ኣቦኡ እዩ ዝፈልጦ። ንስኺ ኣብ ስነ ጥበባዊ ዕዮኡ ከመይ ኢኺ ትድግፍዮ? ናይ በዓል ቤትኪ ስራሓት ብኸመይ ትከታተልዮ እስኪ? እከታተሎ፣ ጽቡቕ እከታተሎ። ግርም። ጽቡቕ ከጽንዖ ከሎ እውን ጽቡቕ እንታይ ሽሙ ከምዛ ሕጂ ዘላ እዛ እያ ተቐሪባ። እወ። ከም ኣቐሪበ ይሕግዞ ማለት እዩ። ከም ደኣቱ እቲ ቃላት። እወ፣ በቃ ከም ደኣቱ እቲ ቃላት ቀልጢፉ ኣትዎ እሱ ኸኣ። ምኽንያቱ መንፈስ ቅዱስ ጌርካ እንድሕር ተቐቢልካዮ ንሓዳርካ፣ ብትኽክል። ከምዚኣ ጌርካ እንድሕሪ፣ እታ ቡን እያ እታ ቀንዲ እታ ሽሙ ማለት እዩ። ከምዚኣ ጌርካ እንድሕር ተቐቢልካዮ ንበዓል ቤትካ፣ እቲ መንፈስ ቅዱስ ምስኡ ኣሎ ማለት እዩ። ሕጂ ኣይጽግሞን እዩ ንዕኡ ማለት እዩ። ዝኾነ ነገር ብጽቡቕ እየ ዝቕበሎ ናይ ርእሶም ማለት እዩ፣ ኩሉ ስራሓቱ። ግርም። ሓንቲ ዘሕረቐኒ ግን ኣብ ኣቦይ ሰርጹ ንኣዛርያ ክኣስሮ ከሎ እወ። በቃ ኣሕሪቑኒ ሽዓ። በቃ ኣብኣ ኣሕሪቑኒ ማለት እዩ። ናይ ብሓቂ ኮይኑ ተሰሚዑ። ናይ ብሓቂ ኮይኑ ተሰሚዑኒ። ክሳብ ጸሪፈየን ገለ በቃ ምሳይ ኮፍ ኢሉ ከሎ። ዋ። እወ፣ ሕጂሲ እምበር ኩሉ ክስታዩ ጽቡቕ እየ ዝቕበሎ። እዘን ደቀይ ማዕረይ። ማዕረ ክንደይ ኢኺ ንስርሑ ተድንቕሉ፣ ትከታተልዮ ማለት እዩ። በቃ ይከታተሎ እየ። ግርም። የድንቖ እየ፣ ይሕግዞ እየ ማለት እየ። ግርም፣ እወ፣ ሓገዝ። ካብዚኣ ትዓብስ የላን። ካብዚኣ ሕጂ ጌርኩማ ዘለኹም ከምዚኣ ጌርካ እንድሕር ተቐቢልካዮ፣ ኣብኣ ትዓቢ የላን። እሱ እውን ስኩዓሉ ማለት እዩ፣ እቲ ክስታዩ። እወ፣ ኣብ ኣእምሮ። ኣብ ኣእምሮ ማለት እዩ። ሓይሊ ኾኖ። እወ፣ እዘን ደቀይ ማዕረይ። ሕራይ፣ ወዲ ክብሪ ኸ ክብርቲ በዓልቲ ቤትካ ማዕረ ክንደይ እያ ኣበርክቶ ዘለዋ ኣብቲ ስነ ጥበባዊ ስርሓትካ? ገለ ዝዘከርካ ኢኻ ትመስል ክትስሕቕ ጸኒሕካ እሞ። እወ፣ ሕጂ እንታይ ድዩ? ብዝያዳ ሲ ከድንቓ ደልየ ኣይኮንኩን ኣነ። ብዙሓት ኣለዉ ብስምዒት ዝኣትዉ። ሓንቲ እዚኣ ኣብ ስምዒት ኣትያ ሽዑ ቢላታ ንመብራህቱ እዩ ነይሩ ኣገልጋሊ ናይ ገዛይ። ኖ፣ ኖ፣ ንባ መን ኢኻ፣ ኣዛርያ፣ ንኣዛርያ እባ ወዲ ዓይላይ ክኣስሮ ኢለ መጽዓን ከምጽእ ምስ ከድኩሲ ኣጋጣሚ ኣቦይ ሰርጹ መቋሕንቲ ዓርኪ ኣቦይ እብለኒ ኣሎስ፣ እንታይ እዩ እዚ ኣቦይ ኣቦይ ድብለኒ? ከመይ ሽምካ ኣብ ልዕሊ ነሓሲ ጸዋዕ ወድዛ ከለል ማእምን ኢለ ከይደ መጽዓን ከምጽእ ምስ፣ እዚ ርጉም ሰብኣይ ሕጂ ኸኣ ክኣስሮ ቡን እኮ እያ ትገብር ዘላ ምስ ኳዕታ ጀበና ኣይተሰብረን። ኣቲ ሰበይቲ ስነ ስርዓት እባ ግበሪ፣ ምሳኺ እንድየ ዘለኹ ኢለያ። ኣነ ባዕለይ እኮ ምሳይ እየ። እባ ኢኻ ዘለኻ። ሙሉእ ምሸት ክንስሕቕ ኣምሲና። ሕጂ ንሱ ዘይኮነ፣ እዚ ሕጂ ስምዒታት እንድዩ። ግደ ሓቂ ግን፣ ግደ ሓቂ፣ እንታይ ድልዋ ሰባት ነይሮም? ኣቲ ምስጋና? ኢላ። እዚ ደባስ ኮይኑ ዝሰርሕ ሰይጣንሲ ምስኡ ትሓድሪ? ናይ ብሓቂ ደባስ መስሎ ከምኡ ኢልና። ውይ፣ እሱ ድዩ ሰብኣይኪ? ይብል ኣለዎ። እወ፣ እሱ። እዚ ማዕረ ክንደይ ኣብ ሓንጎላን ልባን ኣእትያቶ፣ ስነ ጥበብ እንታይ ምዃኑ ፈሊጣ፣ ነቲ ናይ ህዝቢ እምበር ከም ካልኦት ክኾና ከለዋ እኮ፣ ዋ፣ ሰብ ከምዚ እናበለኒ ደኣ እንታይ መዓት እዩ? ዋላ ክርድእ፣ ኖ፣ ኖ፣ ደባስ እውን እኮ ዋላ ክንሪኣ ከለና፣ ኣነ ባዕለይ ዝሰራሕኩዎስ ንዓይ የፍርሓኒ ነይሩ እኳ እዩ ስራሕ። ወ፣ እቲ ክመጽእ ከሎ ሃንደበት ከፍርሓካ፣ ምሽራርኡ ከፍርሓካ መዓት እዩ ደባስ። ሕጂ ወደይ በቃ ኣይፈትዋን እዩ። ወደይ፣ እዚ ወድና ተወልደ፣ ከይተርእዩኒ እዩ ዝብል። ኣይፈትዋን እዩ። ኣይፈትዋን እዩ። ሕጂ ኣርቲ እዩ፣ እንታይ ይገበር? ብዙሕ፣ ማለት ሰባት ዝኸውን እንደይከውን ክዛረብዋ ክእሉ እንድዮም። ንሳ ግን ተረዲኣቶ፣ እዝግሄር ሃባ ከምዚ ክትብሎ ዝጸንሐት፣ ክመጽእ ከለኹ ሕጂ እዚኣ ኣላህኒ ትጽናዕ ምሹላ፣ በቃ ጸጥታ ይሰፍን ኣብታ ገዛ፣ ቡነይ ትገብረለይ፣ ኣብኣ ኮይና ከኣ እተን ዘረባ ልቕም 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 ኣቢለየን፣ እሶም ስርሖም ገብሩ። ብኸምዚ ማለት እተን ደድልያኒ ስርሐይ ክገብር ከለኹ ትተሓባበረኒ። እዝን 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 ክዳን ቀርብለይ ይብላ፣ እተን ደድልያ ከምዚ ሕጂ ክንለብስ ምስ በልኳ ተጓይያ እተን ደድልያ ቅርብ ቅርብ ኣቢላትለይ። ክብረት ሃባ። ካብ መጀመሪኡ እውን ግበረን ኢለዮ ነይረ ነዚአን እታ። ነዘን ክዳን። ነዘን ክዳን ካብ መጀመሪኡ ተኸደነን ንዐን ጌርካ ኺድ ኢለዮ ነይረ። ኣይተቐበለንን። ኣቢሉ ቢሉ ግን ናብአን መጺኡ ማለት እዩ። ግርም። ተኸዲንወን። ንሱ እውን ትድገበሮ የማዕርገኒ ኢሉ እንዲ ሓሲቡ። ደሓር ግን እዚ ኩነታትና ርእይ ምስ ኣበሉ ከዓ ግልብጥ ኢልኩም ኬድኩም ካልኣይ ግዜ። እወ፣ እንታይ ደኣ። ቅይር ኣቢልኩሞ መጺኹም። ህድሞና ደኣክል ደኣ፣ ህድሞና እኮ እቲ ወረጃ ስራሕ ትሰርሕ ኣብ ሙሉእ ዓለም እኮ ህድሞና ነባሪት እኮ ተቕርቦ ኩሉ ንሪኦ ኣለና። ስለዚ እቲ ህዝብና ከዓ ኩሉ ወረጃ እንድዩ። ወረጃ ህዝቢ እዩ ዘለና። ስቕ ኢልካ ብቐሊል ዝለዓል ህዝቢ ኣይኮነን። ዝጠቅምን ዘይጠቅምን ሻርታ ማርታ ኣይኮነን ዘድልዮ። እቲ ወግዒ ናይ ኣቦታትናን ወግዒ ናይ ኣዴታትናን ሒዝናሉ ክንመጽእ ከለና፣ እቲ ህዝብና ይሕጎስ፣ ንሕና ንሕጎስ። ህድሞና ነባሪት ከኣ፣ ስቕ ኢልና ቆንጦሶ መንጦሶ ሒዝና ኣይኮንናን ክንመጽኣ ዘለና። ቅድሚ ሕጂ ቀጻሊ እኮ መጺና ኢና። ስለዚ እቲ ኣገባብ ምዕሩግ ናይ ወለድና ባህልን ልምድን እቲ ኣዘራርባ ናይ ወለድና ሒዝና ጥራይ ኢና ክንመጽእ ዘለና ኣብዚ። ስለዚ ከምኡ ስለ ዝኾነ ኣለባብሳና ካብ ኣለባብሳኻ እዩ ዝጅምር። እቲ ናይ ወለድና ለቢስና ክንመጽእ ከለና ማዕርግ ኣለዎ፣ ግርማ ኣለዎ። ከምዚ ንስኻትክን ሕጂ እንታይ መሲልክን ኣለኽን? ክብረት ሃበልና። ዕምበባ ሱፍ መሲልክን ኣለኽን። የቐንየልና። ቀደም እውን፣ ቀደም ዝነበራ ቆለውዕ፣ ከምዚ ዮሃንስ ክቐርብ ከሎ እኮ ብምሉአን ትቐርብ ስለ ዘላ ዮሃንስ ከም ዝኣኸላ ዘርኢ፣ ብሕጂ መርዓ ከም ዘላ የተንባሃየን ነይረን። ነቲ ገልገለ መስቀል፣ ገልገለ መስቀል ከ ብቐሊል ኣይኮነን። ኣባጊዕን ኣጣልን ሒዘን ንመሮር ወፊረን ውዒለን፣ ኣብኡ ትጽውስ ውዒለን ክመጻ ከለዋ፣ ነዚ ገልገለ መስቀል ኣብ ግንባረንን ኣብዚ ክንዲ ኩትሻ፣ ክንዲ ጎባጉብ ገይረንኦ እየን ዝመጻ። ኣጻወታ ኸኣ ኣብኡ፣ ሳላ ሓመድ ዱኻ ጸብሪ ገደና፣ ሳላ ኩቦ ጉድጉዶ በረኸት ጥሪትና፣ ሳላ ሳንዳይ ወሓለ ስራሓትካ ኢላ እኳ ክኢለ። ሰፈር ልኻይ ኢለ ጀሚረያ ጢና፣ ስልም ውቅጥ ዋሕሊለ ብጀበና። ወናም ጻሕለይ በጺሓ ማዕጠና፣ ዓባይ ሳርማይ በጺሓ ማዕጠና እንዳበላ እየን እንዳተላሃያ ዝኸዳ። ዝደርፋ፣ እወ። ምኽንያቱ ሓዳር መፀን ከም ዘሎ፣ ጻሕሊ ከም ዘድልየን፣ ጢና ናይ ልኻይ ከም ዘድልየን፣ ኣብዚ ከዓ ወርቂ ከም ዘድልየን እንዳተንባሃ እየን ዝመፃ ቅዱስ ዮሃንስ ክመፅእ ከሎ። በዚ ኣጋጣሚ ርሑስ ሓድሽ ዓመት ይግበረልና። ብግእዝሲ ሓድሽ ዓመት እዩ። ሓድሽ ዓመት እወ። ዮሃንስ እዩ። ሕጂ እዚ ሰናይ ዘበን ዝመፀሉ፣ ንሓረስታይ ዝሕጎሰሉ፣ ኩሉ ፍጡር ኮታ፣ ኩሉ እንስሳ ዘገዳም ከይተረፈ ዝሕጎስሉ፣ ጥሪት እምባሕ ዝብላሉ፣ ኣብታይ ዝዕንድራሉ እዋን እዩ። ስለዚ በዚ ኣጋጣሚ እዚ ለቢስክንኦ ዘለኽን ንኹሉ መሃሪ እዩ። መሃሪ ንኹሉ መሃሪ እዩ። ነቲ ዘሎ ወለዶ ታሪኽ እዩ። ልክዕ ከምቲ ናይ ኣዴታትክን ጎባጉብክን ስተሊንክን ጌርክን መፂኽን ኣለኽን። እዚ ከዓ እዩ ነቲ ህዝብና ዝደልዮ ከዓ ናይ ኣቦታቱ፣ ናይ እናሓጎታቱ ታሪኽ ዝደሊ ከዓ ከምዚ ኢሉ ክሪአና ከሎ እዩ እቲ ዝሕጎስ ህዝብና። እሞ በዚ ኣጋጣሚ ርሑስ ኣውደ ዓመት፣ ርሑስ ዮሃንስ። ብጣዕሚ ሕጉሳት ኢና ዘለና እዚ ምሳኻትክን ምውዓልና ክብል ደሊ። ኣሜን። ንሕና እውን ክብሪ ይሃበልና ክንብል ንደሊ። የቐኒልና። ሎማዓንቲ ኣውደ ዓመት ካብ ስድራኹም ካብ ደቅኹም ፍልይ ኣቢልናኩም ውዒልና እሞ ክብረት ሃበልና ከዓ ክንብል ንደሊ ንሕና። ሕራይ፣ ክብረት ሃበልና፣ ክብረት ሃበልና። ዓመት ንዓመት ከየሽረፈ ከየጉረፈ ብሰላም ብፍቕሪ ኣሜን። ከጽንሓና። ኣሜን። እወ፣ ከጽንሓና ንምነ። ኣሜን። ርሑስ ኣውደ ዓመት። ኣሜን። ርሑስ በዓል ዮሃንስ። ኣሜን። ርሑስ በዓል መስቀል ይመጽእ ኣሎ። ኣሜን። ኣብ ሙሉእ ዓለም ዘሎ ህዝብና ከዓ ምሳና ኮይኑ እዚ ሓድሽ ዓመት ዘበነ ሰላም፣ ዘበነ ራህዋ፣ ዘበን ቅሳነት ክኾነሉ ንትምነ። ኣሜን። ኩልና ኣብ ደገን ኣብ ውሽጥን ዘለና ተሓቋቂፍና ምስ ስድራናን ምስ ኣሕዋትናን ከምዚ ኢልና ከምዚ ሕጂ ዘለናዮ ሰናይ ትምኒት እዩ ዝንገብሮ ዘለና። ምስ ወለድና ምስቶም ዓበይትን ንኣሽቱን ንራኸበሉ ንተሓቋቆፈሉ ዘበን ይግበረልና ክብል ይደሊ። ኣሜን፣ ኣሜን። ሕራይ እሞ ዝኸበርኩም ተኸታተልትና ከምዚ ትዕዘብዎ ዘለኹም ምስ ኣብነታውያን ሰብ ሓዳር ስነ ጥበበኛ ርእሶም ክብሪ ምስ በዓልቲ ቤቱ ኢና ናብዚ ሎማዓንቲ ዓዲምናዮ ዘለና። ክሳብ ፍጻሜ መደብና ክትከታተሉና እንዳዓደምና ርሑስ በዓል ቅዱስ ዮሃንስ ከምኡውን በዓል መስቀል እንዳበልና ድሕሪ ዝሓፃር መሰጋገሪት ቁሩብ ዕርፍ ኣቢልና ክንምለሰኩም ኢና። ምሳና ጽንሑ። ርሑስ በዓል። ካብቲ ቀዋሚ ስቱድዮና ብምውፃእ ኣብቲ ናይ ብሓቂ ህድሞ ብምዃን ኢና ነዚ ክቡር በዓልና ነብዕሎ ዘለና። ፍትዋትን ክቡራትን ተኸታተልቲ ህድሞና ነባሪት ደጊምና ደጋጊምና ኣብ መላእ ዓለም ንትርከቡ ተኸታተልትና ከምኡ እውን ነቶም ዋልታ ሃገር ዝኾኑ ጅግና ሰራዊትና ርሑስ በዓል ቅዱስ ዮሃንስ ከምኡ እውን ርሑስ ሓድሽ ዓመት ናይ ግእዝ እንዳበልና ዕላልና ከምዚ ትርእይዎ ዘለኹም ኣዝዩ ጥዑምን ምቁርን እዩ ዘሎ። ሕቶታትና እውን ጌና ቀጻሊ እዩ ዘሎ። ናብ ምስጋና ዘቕንዐት ሕቶ እያ ዘላትኒ ምስግነይ። ኣቐድም ኣቢልክ እንታይ ኢልክና ጸኒሕኪ? ጓል 15 ዓመት ከለኺ ኢኺ ተመርዒኺ እቲ ናይ መጀመርታ መርዓ ማለት እዩ። ምስኡ ኣተሓሕዝ ኣቢልኪ ብንእሽትኻ ምምርዓው ወይ እውን ከይበሰልካ ከለኻ ምምርዓው ዘለዎ ሳዕቤን እንታይ ይመስል? ወይ ኣሉታዊ ተራ ናቱስ እንታይ ይመስለኪ? 15 ዓመት ጌና ንእሽተይ ኢኻ፣ ኣይበሰልካን፣ ኣእምራዊ ኩሉ ነገር ኣይበሰልካን ዘለኻ። ገና እዩ ኩሉ እቲ ናይ ኩሉ ነገር ጓል ነገር ኣይበሰልካን። ኣይበጻሕካዮን ማለት እዩ። ስለዚስ ከመይ ትገልጽዮ እስኺ? ምስዚ ናይ ሕጂ ዘሎ ወለዶ ኣተሓሒዝኪ እንታይ ክትብሊ ትደሊ? ሕጂ እዚ ናይ ሕጂ ጽቡቕ ማለትሲ ዝኾነ ነገር ኣይትፈልጥን ኢኻ ሽዑ። ከይተመሃርካ ዝኾነ ነገር ኢኻ ትኣትዎ ዘለኻ ንሓዳር ማለት እዩ። ሕጂ ኣብዚ ወላ ሓንቲ ከይፈለጥካ ሓዳር ትኣትዎ ኣለኻ። ሕጂ እዚ ከቢድ እዩ። እዚ ናይ ሎሚ ጽቡቕ እየ ዝብል ኣነ ማለት እዩ። ሕጂ ኩሉ ትፈልጥ ንኢስካ ተባሂልካ ጓል 18 ጓል 20 ኢኻ ትምርዖ። ሕጂ እቲ ናይ ቅድም ካባና ዝንእሳ እውን ኣዴታትና እኳ ደቂ 9 ደቂ 10 ተመርዐን እየን። እቲ ኣዝዩ ካብ ናህና ዝኸፍአ ከዓ ማለት እዩ እዚ። እወ፣ ሕጂ እዚ ናህና ከዓኒ ኣብ ትምህርቲ ከለኻ ኢኻ ትምርዖ ዘለኻ ማለት እዩ። ትምህርቲ ሲ ገና ንትምህርቲ ከይበጻሕናዮ ከለና ትምህርቲ ከይተወድአ። ከይተወድአ ኢኻ ናብ ሓዳር ትጽመድ ዘለኻ ማለት እዩ። ሕጂ እዚ ክብድ ዝበለ እዩ ማለት እዩ። ከቢድ እዩ። እዚ ናይ ሎሚ ዝበለጸ ኮይኑ ይስምዓኒ ማለት እዩ። እዚ ናይ ሎሚ ጽቡቕ። ኩሉ ፈሊጥካ ትኣትዎ ማለት እዩ ንሓዳር። እሱ ግን ቅጫ ከማን ሰንኪትካ ኣይትኽእልን ኢኻ እወ። ወገና ንእሽተይ እያ ዘላ ንእሽተይ ኢኻ ዘለኻ ምስ ማለት ሓማትካ እዩ። ንእሽተይ ጓላ ኮንካ ኢኻ ትኸይድ። በቃ እሱ እዩ እቲ ታሽሙ ማለት እዩ። ክብድ በለ እዩ እሱ ማለት እዩ። ክልተ ነገራት እንዲ ነይሩ ሓቂ ዘረባተን ናይ ቀደም ስድራተን ሓማት እውን ነታ ጓል ኣንስተይቲ ትመጽእ ሰይቲ ወዲ ኮይና ኩሉ ነገር ከም ደቀን ኮይነን እየን ደዕብየን ነይረን። ግን ኣብቲ ብስለት ምስ መጻኻ ንበዓል ቤታ ከመይ ገይራ ከም ትሕዞ፣ ናይ ተጻዋርነት መንፈሳ ገና እዚ ኩሉ ነገር እዚ ኣይበሰለትን ዘላ። ብዓቢኡ እውን ትምህርታ ኣይወደአትን ዘላ። ናይ ገዛ ጥራሕ እያ ክትከውን ማለት እዩ። ኣብዚ ግዜ እዚ ግን እታ ጓል ኣንስተይቲ ብኩሉ ነገራ ደሊላ፣ ኣእምራዊ ኩሉ ነገራ ብትምህርታ በሲላ፣ ነቲ ሓዳር ክትመርሖ እንከላ፣ ስርሓ ብዓቢኡ ስርሓ ኣትያ እቶታ ሒዛ ክትመጽእ እንከላ ብኩሉ ነገር፣ ማዕረ ምስቲ ወዲ ተባዕታይ ኮይና እያ ትኣቱ ዘላ እሞ እዚ ናይ ሎሚ ተመራጺ ክትብል ትደፍር ማለት እዩ። ስለዚ ኣብዚ እውን ተወሳኺ ርእይቶ እንድሕር ደኣ ኣለካ ወዲ ክብሪ እውን ንዓኻ ዕድል ክንህበካ። ከመይ ይመስለካ ብንእሽትኻ ምምርዓውን ኣብዚ ግዜ እዚ በሲልካ ክትምርዖ ከለኻን እንታይ ብልጫታትን ፍልልይን እዩ ዘለዎ? ሓዳር ክትኣትዉ ከለኻሲ ፈሊጥካ ኣስተውዒልካ ጠቓሚኻን ጎዳኢኻን ፈሊጥካ ትምህርቲ ተማሂራ ኣብቲ ዝብጻሕ በጺሓ ሓዳር ባዕላ ክትመርጽ ከላ እዚ ተመራጺ። ግና እንታይ ነይሩ ምስቲ ናይ ቀደም ኣዛሚድካ ክትሪኦ ከለኻ ምስቲ ናይ ቀደም ሕጊ እንዳባ ተተሓሒዙ ዝኸይድ ቆልዓ ብንእሽተኣ ቀልጢፎም ዝኣኸለት ጓልካስ ንዝሃባ ዝበሃል ኣካይዳ ሕጂ ንሳቶም ብኻልእ መገዲ እዮም ዝርእይዎ ነይሮም። እኽል እንድሕር ኢላስ ከምዚ ካብ ኢዶም መጻወቲ ንኸይትኸውን ኣብኡ ከሎ ድበኖ ድበኖ ዝዓይነቱ ድበኖ ድበኖ ዝዓይነቱ ጌርካ እዩ ዝኽየድ ነይሩ። ሕጂ በቲ ካልእ ንሳቶም እውን ዘብልዎ ነገር ኣሎ። ብዙሕ ነገራት እኮ ኣሎ። ዋላ ኣብቲ ሕጊ እንዳባ መጺኻ ሕጂ ንኣብነትሲ መርዓ ክበሃል ከሎ፣ እቲ ሕጊ ናይ ቀደም ኣቢሎሞ ክኸዱ ከለዉ፣ ከተያ ዝበሃል ኣሎ። እንታይ እቲ ከተያ? ንኣብነት ንኩልኻ ዘራኽብ ኣሎ፣ ውሕስነት ኣትኪሎም፣ እዛ ቆልዓ እዚኣ ክትመጽእ ከላ እንታይ እያ፣ ከመይ እያ፣ ተመሪዓ ክትኸይድ ከላ ኸ ኣብቲ ሓዳራ ዘጋጥማ ነገር፣ ነዚ ኩሉ እንዳበልዎ ከለዉ ግን ቁሩብ ኣብዛ ሕጂ ክትዛረባላ ዝጸናሕክና ኣርእስቲ ጽቡቕ ነይርዎ እዩ፣ ሕማቕ ከኣ ነይርዎ እዩ ኢና ክንብል ንኽእል። ቀጥታ ኣብቲ ክሳይ ትሕቲ ዕድመ ግን፣ ትሕቲ ዕድመ ምምርዓው ማለት እቲ ዝኸፍአ እዚ ማለት ገበን እንድዩ። እታ ቆልዓስ ኣብ ሸዊት ዕድሚኣ እያ ክሳይ ትኣቱ ዘላ። ኣብቲ ካልእ ግን ንሳቶም ኣተሓሳስባ ምስቲ ትምህርቲ ዘይምህላው ኮንዶኾን ኣኺላስ ከምዚ ኢላ ዶ ክትጠፍኣና እዛ ቆልዓ ወይ መጻወቲ ዶ ክትኸውን ኢልካ ጥራይ ድበኖ ድበኖ እዩ ነይሩ። ሕጂ ከምዚ ዝበልክንኦ ከምዚ ምስጋና ክትብሎ ዝጸንሐሲ ሕጂ ደኣ እሞ ፈሊጣ ተማሂራ ዝጠቕማን ዘይጠቕማን መን ምስ መን ሰብ እንታዋይ እዩ ኣስተውዒላን ፈትያን ረድያን ትኣትዎ ስለ ዘላ እዚ እቲ ዝበለጸ እየ ክብል ዝኽእል። ነታ ናትክን እየ ድግፋ። ካልእ ብካልእ ክትሪኦ ከለኻ ብሕጊ እንዳባ ግን ካልእ እንድዩ ነዊሕ ዝተጠናነገ ነገር ኣለዎ። ዋላ እቲ ክትከይድ ከላ እቲ ግቡእ ገይሮም እዮም። ንኣብነት ጓል ክሓቱ ከለዉ ጓልሲ ክብርቲ እያ፣ በቲ ሕጊ እንዳባ ክብርቲ እያ። እምባ ክትኾኑና መጸግዒ፣ ጎልጎል ክትኮኑና መሳፍሒ፣ እንዳ እገሌ እዛ ጓልኩም ክትቡና፣ ንሕና ፍቕርኻ ዝደለየ ጓልካ፣ ጽልእኻ ዝደለየ ጓል ላምካ። እቲ ቃላት ሕጂ ናይቶም ወለዲ ቀዳሞት ሓያል እዩ ነይሩ፣ መርገጺ ዘለዎ እዩ። ዋላ ክኣትዉ ከምጽዋ ከለዉ ነታ መርዓት ጽቡቕ እዩ ነይሩ፣ እቲ ወግዕና ማለት እዩ። እንዳ እገሌ ንሕና ንስኹምን እኮ ኣይተረሓሓቕናን፣ ዒላን ጋብላን ክትራን ገበላን ኢና። ስለዚ እዛ ጓልኩም ክትቡና ፈቲና ንኣትወኩም ኣለና ክብልዎም ከለዉ ብንእሽተኣ ሕጉስ ኢኻ ትብል። እታ ጓልካ ክትኸደልካ እሞ እንዳ ኩስቶ ኢላ ክትኣትወልካ። ኣበይ ገረወልዲ ምስ ሞተ ጎሎም እዩ ዝበሃል ሳጉኡ። ኣብ ካርኔሽን ምስ ሞተ ደይበኸየ የለን፣ እንስሳ ከማን በኽያትሉ። ፈላጢ እዩ፣ ክኢላ እዩ። ናይ ኩሉ ታሪኽ፣ ናይ ዝኾነ፣ ኣብ ዝኾነ መበቆል ዓድኺ ይኹን ነቦይ ጎሎም እንድሕር ሓቲትካዮ ኩላ የምጽኣ። መን ኢኺ፣ ጓል መን ኢኺ፣ ኩላ የምጽኣ። ኣብ ካርኔሽን መዝገብ ጠፊኣ ተባሂሉ። መዝገብ ጠፊኣ ኣልቅሱ። ሕጂ ትቕበር ኣላ መዝገብ ናይ ካርኔሽን ስጋብ ዝበሃል ኮይኑ። ዋላ ኣብቲ መርዓ ምስ ኣኸለ እውን ዝኸበርኩም እንዳባ እቲ ዋሕስ ዝሕተት እዩ። ኣብ ቅድሚ እቲ ሕግን ኣብ ቅድሚ እቲ ህዝብን ብሕጊ ዓድና ወይ ብሕጊ ናይቲ ከባቢ ወይ ብሕጊ ናይ እንዳባ ከምዚ ተባሂሉ ተወቒሱ ብወርቃን ብጨርቃን ኣብ ዝኸደቶ ዓዲ ኣብ ዝደቀሰቶ ንእዲ ትሕተት ዶ እንዳበሉ እዮም ዘቕርብዎ ነይሮም። ምኽንያቱ ሓያላት እዮም ነይሮም። ኣብዚኣ ግን ቁሩብ ክንቀፉ ደይኮኑ፣ ከምዚ ኣቐዲመ ክብሎ ዝጸናሕኩ፣ ክሓትዎም ከለዉ እንዳ እገለ ነዚኦም እንዳ እንታይ ዓይንና ክንሓስየሎም ዝበሃል ነገር ኣሎ። እዛ ቆልዓ ከዓ ጎቢዛ እያ፣ ካብ ኢድና ከይተምጥና፣ ከምዚ ዘምፅኦ ዝነበረ እዩ፣ ብክፍኣት ኣይኮነን። ሕጂ ግን ምስ ምዕቡል ዘበን ግን ከምቲ ቀዲም ከም ዝበልክንኦ ካብቲ ቀደም ዝነበረ ሕጂ ይበልፅ እምበር ብዓሰርተ ኢድ ፈትያን ረድያን ትፈልጦ ዝፈልጣ ዘፍቅራ ተፍቅሮ እንተ ናይ ቀደም ስድራኻ ብዝበሉኻ ኢኻ ተብል ነርካ። ሕጂ ግን ከም ዝበልክንኦ ፅቡቕ ኣሎ። ንሕና ከዓ ኣብ መንጎ ኢና ትገርመኪ፣ ኣይ ምስ ሰብ ቀደም ኣይ ምስ ሰብ ሕጂ። እወ ናይ ብሓቂ እየ። ምክንያቱ እተን ሰብ ቀደም ደቂ 9 ተመሪዐን ደቂ 10 ተመሪዐን ከም ዝበልክንኦ ኣብ ትሕቲ ሓማት ኮይነን ይዓብያ ነይረን ማለት እዩ። ሕጂ እቲ ናህና ግን መንጎ መንጎ እዩ። ምክንያቱ ኣይ ምስ ሓማት ክትዓቢ ኣይ ናጽነት ዓቢኻ ኢኻ ትኸዳ ዘለኻ ነታ ሓማትካ። እወ እንድዩ፣ 15ስ ዓባይ እወ፣ የዕሪኻ ማለት እዩ። ኣይደለልካ፣ እወ። ኣየዕሪኻ እኽልቲ ንእሽተይ ጓል ግን። ኮንካ። እወ። በቃ ከምኡ ኢኻ ትኸይድ ዘለኻ። ሕጂ እስኻ ካብ ሓማስ ወጻኢ እዩ ማለት እዩ፣ እቲ ንሕና ዝነበርናዮ ግዜ ማለት እዩ። እተን ኣዴታትና ኣብ ትሕቲ ሓማወን ሓማተን እየን ነይረን። ንሕና ከዓ ካብ ሓማት ወጻኢ ማለት እዩ። ደቂ 15 ኮይንና ማለት እዩ። ሕጂ ኣነ ምስ ተመርዓኹ ድሕሪ ሓንቲ ዓመት ናጽነት ኮይና ማለት እዩ። ሕጂ እዚ እቲ መንጎ ድብለኪ ዘለኹ ማለት እዩ። ኣብ መንጎ ዘለና ንሕና። ሕጂ ከዓ እቲ ዝበለጸ ከዓኒ ተማሂርካ፣ ዓቢኻ፣ ፈሊጥካ ንሓዳር ትኣትዎ ማለት እዩ። ጽቡቕ። ኣዝዩ ጥዑም ምኽሪ ናይ ስድራ ናይ ወለዲ እዩ። ብርግጽ ድማ ከምዚ ክብልዎ ዝጸንሑ ኩልና እውን ንሰማማዓሉ ኢና መስለኒ። እሞ ናብ ካልእ ሕቶታትና ክንቅጽል ኢና። ሕቶታትና ምስ ዕላልኩም ጌና እንዳመቀረ እንዳዛረየን እዩ ድኸይድ ዘሎ። እወ። ከይነዳኽመኩም ደኣ ደሓን፣ ምስናይ ደሓን፣ ይቕሬቱ ደሓን። እምበር። እዚ ኩሉ ሽሻይ ከሎ ደዳኽም የብልና። ሕራይ። እስኪ ክልቲኹም ከምዚ ትብልዎ ዘለኹም፣ ምዉቕ ሓዳር፣ ምዉቕ ናብራ ዘለዎ ህይወት ኢኹም ትመርሑ። ንክልቲኹም ትምልከት ሕቶ እያ እዚኣ። ካብ ወዲ ክብሬ፣ ካብ በዓልቲ ቤትካ ትፈትዎ ደስ ዝብለካ ባህሪኣ ሓንቲ ኣየነይቲ እያ? እማ ምስጋና ድማ ልክዕ ከምኡ ካብ በዓል ቤትኪ ደስ ዝብለኪ ትፈትውያ ባህሪኡ እንታይ እያ? ባህርያቱ ርእሶም ወዲ ክብሪ፣ ቀልጢፉ ይድቋየቐኪ። ግር። ማለትሲ፣ እንፅርፅር ምሽ? እወ። ሕጂ ግን ልቡ እዚኣ እያ በቃ፣ ናይ ወዲ ክብሪ። ጻዕዳ። ጻዕዳ እያ ልቡ። በቃ ከምዚኣ ትርእያ ኣለኺ ዶ? እወ። ጻዕዳ እያ በቃ ልቡ ወዲ ክብሪ። ኣበር ዝበሃል ኣብ ውሽጢ የብሉን። ሓቂ ትሓይሽ ማለት እዩ። ወላ ተተዛረበ ኣነ ሕጂ እቲ ባህርያቱ ስለ ዝፈልጦ ማለት እዩ። እታ ውሽጢ ዘላ ስለ ዝፈልጣ ንዓ ፈሊጠ ንኸዓ ኸይድ ማለት እዩ። ወላ ተተዛረበ ወላ ባህሪ ናይ ሰብኣይ እዩ። ንሱ ኸዓ ሰብኣይሲ ግድን እዩ ንጓል ኣንስተይቲ ግንሕ እንዳበለ በቃ ግንሕ እንዳበለ። ኣዴታትና እኳ ብማህረምትን ብገለን እየን ዝኸዳ ነይረን። ንሕና ግን ብቆዮቋ እዩ ዝሓልፈልና ማለት እዩ። እወ። እወ፣ ሕጂ ባህርያቱ ኣዝዩ ጥዑም እዩ። ኣዝዩ ንጹህ እዩ ወዲ ክብሪ። ወላ ሓንቲ እታ ሽሙ የብሉን ማለት እዩ። ቅንዕኑ እዩ ክትፈትውሉ ቅንዕኑ ማለት እዩ። በቃ ብቅንዕኑ እፈትዎ ማለት እዩ ንርእሶም ክብሪ። ግርም። በቃ። ወዲ ክብሪ ናባኺ እያ እዛ ሕቶ። እወ፣ ንዓይ እንዳ ጸጋዕ ጸጋዕ እንዳበለቶ እምበር እታ ተፈታዊት ንሳ እያ። ኪድ። ምኽንያቱ ምጽእ ክብል ከለኹ ኣነ ብቲ ካንሸሎ ከለኹ፣ "ኦ፣ ራህሲነይ መጺኻ ዲኻ?" ክትብል ከላ እዚኣ ትረኣየኒ። ልክዕ ኣደይ ብህይወት ዘላ ኮይኑ እያ ዝስምዓኒ። ከምኡ እዩ ዝረኣየኒ። ምኽንያቱ ኣነ ኣደይ ክፈቱ መዓት እየ ነይረ። ዋይ፣ ርእሶም ወደይ መጺኡ ኢላ ትቕበለኒ ከላ፣ በቃ፣ ሕጂ እቲ ናይ ኣደይ ይረኣየኒ። ምጽእ ክብል ከለኹ፣ እንድሕር ምስጋና ደየላ እታ ገዛ፣ ድፍን እያ ትብል እታ ልበይ። ጸልማትዎ ከምኡ እንድዩ። በቃ፣ ስጋብ ሕጂ፣ ልክዕ ከምቲ ብቆልዓይ ከለኹ። ምጽእ ክብል ከለኹ፣ ክፍት ኣቢላ ራእሲናይ ክትብል ከላ፣ እዚኣ እታ ቀዳመይቲ ዝፈትዋ ባህሪኣ። ብድሕሪኣ ኮፍ ኢልና፣ ንሳ ዝገበረታ ቡን መቸም እንድዒ፣ ኣብ ካልእ ቡን ኣይሰትን እየ ብጀካ ናታ። ግርም። ሕጂ ገለ ቡን ኣሎ፣ ገለ ምሽ ትሰቲ ኣላ፣ ጨናዊት ነገር ኣላ ኣብኣ። ኣይሰትያን እየ ኣነ፣ ፍጹም ኣይቀርባን እየ። ትርዳእካ። እወ፣ ክትቁሎ ከላ ከኣ ትጨንወና ንኽልቴና። ንሳ ግን ከምዚኣ ገይራ ኣቢላ ኣብ ሰለስተ ኣርባዕተ ቦታ ገይራ ነዘን ቡን ካብዚአን ሸትተን ትብለኒ። ኣብዚኣ እንድሕር ኢለያ፣ ካብኣ ቦጥቂራ ተውፅኣ። ራእያ እዚኣ ሓንቲ መዓልቲ ሕማቕ ዘይብላ ቡን ሰቲና ኣይንፈልጥን። ሓደ ካልኣይ እቲ ዝፈትዎ ባህሪኣ ከዓ ከምዘን ኣለዋ እንድየን ብዙሓት ብዙሕ ርኢና እንዲና ግዜ ዘየጥቅዓ ወዘኽዘኽ ገለመለ ኣይተእትዎን። ናይ ስራሕ ሰብ ቆፊርና ንብላዕ በሃሊት እያ። ልዕሊ ኩሉ ልዕሊ ኩሉ ከዓ ኣዲኣ ወረጃ እያ ነይራ። ካብ ኣዲኣ ዝተማሃረቶ ብዙሕ ነገራት ኣሎ። እዚ እንተ ደኣ ኢለኩም ክትስንብዱ ኢኹም። ንኣብነት ፈንጋስሲ ሓኪም ኣይክእሎን እዩ። ብዙሓት ዝሐወየቶም ግን ኣለዉ። ካብ ኣዲኣ ተማሃረታ ቆፅሊ እያ። ሕጂ ኣነ ምስ ረኣኽዎ እቲ ኣገባቡ ግን ግደፍዮ ኣቋርፂ እየ ኢለ። ምክንያቱ ኣነ ብዙሕ ነገር እዩ እቲ ኣብኡ እቲ ዝግበር ፕሮሰስ ብዙሕ ነገር እዩ። ኣብ እግሪ ዝወፆም ኣብዚ ቀፃሊ ሰሓን ገለን ሓሳኹ እዮም ዝወፁ ካብኡ ኮፈለቐለቕ ዝብሉ። እዚኦም ክንደይ ዘሕወየቶም ኣለዉ። ንሱ ደይኮነ እዚ ናይ ግዝዋ ትፈልጦ ዝኾነ ናይ ቀደም ካብ ኣዲኣ ተወርሶ ዝወሰደቶ ብዙሕ ነገር ኣሎ መድሃኒታት ትፈልጦ። ኣነ ግን ኣቋርፅዮ ይብላ። ምክንያቱ ዓቐኑ ዘይተፈልጠ ሓኪም ዘይፈልጦ ከምዚ ማዕረ ሓለፍቲ ዝኣኽሉ ኣብ ኩሉ በፂሖም ስጋብ ደገ በፂሖም ዓቕሎም ዝፀበቦም ግበረልና ኢሎማ ገይራሃሎም ድሓወይ ኣለዉ ኣብዚ ኣእጋሮም ፈንጋስ ወፂዎም እባ ዘብሎም ግን ፅባሕ ንግሆ ካልእ ነገር ዘምፅእ ከይከውን ምስጋና ግደፍዮ። ሕጂ ልዕሊ ኩሉ ወሓለ እያ። ወሓለ ዝኾነት ነገር ኣብቲ ዘለናዮ ከባቢ ኸ ክመሃራ እየን ናብኣ ድመፃ። ኣድሓነት ባዕላ ትምህረን። ካልእ ካልእ ስራሕ ኩሉ ኩሉ ኮታ ዝጠፍኣ ነገር የለን። ስለዚ ብዙሕ ከም ዝሪአኩም ሱቕ ተበለት ሱቕ ኢላ ክሳይ ከይትመስለኩም ይነግረኩም እየ ዘለኹ። እዚኣ ምስጋና ጓል ገርወልዲ ብዙሕ ናይ ኣዲኣን ናይ ኣቦኣን ዝተማሃረቶ ብዙሕ ነገር ኣሎ። ስለዚ ብኸምኡ እየ ዝፈትዋ ኣነ። ብመሰረቱ ከዓ ከምቲ ዝበልኩኹም እትው ክብል ከለኹ ኣደይ ትቕበለኒ ዘላ ኮይኑ ይስምዓኒ። እግዚኣብሔር እኳ ይሂብኒ። እታ ብርሃን ገጽ እያ። እወ፣ ብርሃን ገጻ። ኣነ ከዓ እታ መልሓሰይ ከዓ ከምዛ ትፈልጥኒ ኣለኺ ዶ ድራር ዓይኒ እንዳበልኩ እየ ድኣቱ። ሕጂ እቶም ከባቢ ይገርሞም። ኣንታ እንታይ እዮም እዚኦም ሰብኣይን ሰበይትን? ዝቋየቆ ከም ድራር ዓይኒ እየ ዝቆፅሮ። እወ። እወ። ዝበላ እንታይ ክስኽ እንድሕር ኢልኒ ከምዛ ድራር ዓይኒ ከመይ እያ ትቆፅሮ ማለት እዩ። ሕጂ እቲ ባህረይ ናተይ ልክዕ ከምቲ ኣብቲ ድራማ ዝሰርሖ ገለ ሆ ገለ ምሽ ብላ ወይ ገለ ነገር ሲ ውዕየ ካብ ባህረይ ማለት እዩ። ግን ንሳ ኣብኡ ከላ ኣዝሕል ተብላ ትፈልጠኒ ብኡ ከላ ድሓን ሕጂ ዓጀው ዓጀው ኢሉ ክኸይድ እዩ ትብለኒ። ልዕሊ ኩሉ ከዓ ምርዳኣ ደስ ይብለካ። ባህርያትካ ተረዲኣ ንኩሉ ተቐቢላ ክትከይድ። ኣብ ዓለም እሱ እኮ እዩ ተፃዋርነት ዝፆረካ ዝፆሮ እኳ እዩ ደድሊ። ምክንያቱ ኣብ ሰዓት እዚ ንሪኦ ኣለና ሰንበት ተመሪዖም ንከምኡ ሰንበት ኣብ ፍትሒ በፅሑ እንደይ ዝኸድናዮም እንከለዉ ስጋብ ሕጂ ስጋብ ትማሊ ከምዚኣ ኮይና ድብሉና ኣለዉ። ለባማት ዝመስሉ ነበሩ። ኣብቲ ኩሉ ክበፅሑ ዝግብኦም እንታይ እዩ ኣትይዎም እንታይ ንፋስ እዩ ኣትይዎም ይገርመካ እዩ። ሎሚ ተመሪዖም ተረኣኻዮም ኣብ ቤት ፍርዲ ይዋጠጡ ትሪኦም። እዚ እቲ ዝኸፍእ ብዓለም ወይ ከይተፋቐርካ ሱቕ ክትብል ከማን ትመርፅ። እዚ ከምዚ ነገር ኣሎ። ሕጂ እንታይ ኣሎ ኣብቲ እዚ ወለዶ ክወርሶ ዘለዎ ያታዊ ባህልና ክፈልጦ ምፅውዋር እንታይ እዩ? በዚ ኣጋጣሚ ከምዚ ፀዊዕኹምና ዘለኹም ንካልኦት ከዓ ካባና ንላዕሉ ክኢላታት ኣለዉ ወይ ፈላጣት ኣለዉ ዘሕለፉ ተመክሮ ዘለዎም ኣምፂኹም ነቲ ህዝብና ክትምህርዎም። ብቐደማ እዛ ህድሞና ነባሪት ከዓ ቁም ነገር ሒዛ ትመፅእ ሳያ በዚ ክትምህሮም ነዘዝ ዝመፀ ክትምህሮም ኣብ ናብራስ ተፀዋዊርካ ምዃኑ ከከም ድላይካ እንድሕር ትኸይድ ኮንካ ናብራ ክትገብር ኣይትኽእልን ኢኻ። እወ፣ ምፅውዋር እዩ። ኩሉ እቲ ንሓዳር ዘድሊ ነገራት እንዳነገርኩምና ኢኹም ትኸዱ ዘለኹም። ብልቢ ኢና ነመስግነኩም። ልዕሊ ኩሉ ደስ ዝብለካ ኣብ ክልቴኹም ከዓ ኣብ ነንሓድሕድኩም ዘለኩም ፍቕሪ፣ ንስኻ ባ ንስኻ ባ እንዳተባሃልኩም ትገላለፅዎ ዘለኹም በቃ ንልብኻ ስልብ የብሎ፣ ኣዝዩ ደስ ዝብለካ። ናብ ምስጋና እየ ዝኸደት ሕቶ ኣላትኒ። ኩሉ ግዜ በዓልቲ ቤት ወይ ከዓ ኣደ ክነልዕል እንከለና ብርሃን ገዛ እያ ኢና ንብላ። ንሳ በዓላ ቀላሲት፣ ንሳ መራሒት፣ ኩሉ እቲ ፍቕሪ ከተምፅእ ትኽእል ብዓቢኡስ ንሳ እያ እታ ወላዲት ንብላ ወይ ከዓ እታ ኣደ፣ እታ በዓልቲ ቤት ማለት እዩ። ኣብ ተራ በዓል ቤታ ደገ ደገ ንኸይብል፣ ገዝኡ ንኽፈቱ ክትገብሮ ዘለዋ ነገራት እንታይ ይመስል ኢልኪ ትመኽርና? እወ፣ ሰብኣይሲ ኩሉ ግዜ ዋፍራይ እንድዩ። ሰበይቲ ኣብቲ ገዛ እያ ዘላ ማለት እዩ። ኣብዚ ሕጂ ግዜ እኳ ዋላ ሰበይቲ እንድያ ሰሪሓ ትኣቱ፣ ዳርጋ ማዕረ እዩ ዘሎ ማለት እዩ። እተን ገዛ ንውዕል ግን፣ ሕጂ ሰብኣይ ገዛ እንዳወዓልኪ ትሰርሒ ዘሎ ኮይኑ ኣይስምዖን እዩ። እምበር ናብራ ገዛ እያ ተሓያል ማለት እዩ። ካባኣ ዝዓቢ እንታይ ኣሎ? እወ፣ ምጽእ ክብል ከሎ ሕጂ እግሩ ማይ ይህቦ፣ ንእግሩ ባዕሉ ይሓጽቦ ማለት እዩ። እግሩ ሓጺበ፣ እቲ ወደይሲ ዝገርመኪ፣ እታ ናተይ እግሩ ዝሓጽቦ ርእዩ ነብኡ ሸሓነ ይደምጻሉ፣ ማይ ይቕርበሉ በቃ ማለት እዩ። ሕጂ ከምቲ ኣዴታትና እግሪ እየን ዝሓጽባ ነይረን ማለት እዩ። ኣነ ኸዓ ከምቲ ናይ ኣዴታተይ ነዚ ክቡር በዓል ቤተይ እግሩ ሓጺበ፣ ባዘሊን ገይረ፣ ካልሱ ገይረ፣ ኣብኣ ቡና እንዳተቋደስና ብፍቕሪ ነማስብ ገዛና ማለት እዩ። እወ፣ ማለትሲ ኣዝዩ ክኽበር፣ ቀጻሊ ክግበር ዘለዎ ክብሪ፣ ክብሪ ናይ ሕብረተሰብና እንድዩ። ከምዚ ክትገልጽዮ ዝጸናሕኪ ካብኡ ዝዓቢ ነገር የለን። ብሓቂ፣ ማለት ኣዚና ኢና ነድንቖ ነቲ ትብልዮ ዝጸናሕኪ። ግን በዚ ሎሚ ግዜ ኸኣ ከምቲ ንብሎ ዝጸናሕና ሰብኣይን ሰበይትን ብሓንሳእ ሰሪሖም ዝኣትውሉ ንገዛ እዋን ኢና ዘለና። ወላ እውን ብሓንሳእ ኣቲኻ ዶ ኣቲኺ ዶ ተባሂልካ ተተሓሒዝካ ማዕጾኻ ትኸፍተሉ ግዜ ኢና በጺሕና ዘለና ሎሚ። እሱ ጥራይ ዘይኮነ ግን ገዝኡ ንኽፈቱ በቃ ወላ ኣብ ውሽጢ ገዛ ተሃሉ ንሳ ወላ ደገ ትጽናሓዮሲ ገዝኡ ገጽ በዓልቲ ቤቱ ገጽ ደቁ ናፊቑ ንኽመጽእ ሰብኣይሲ እንታይ ክትገብር ኣለዋ እስከ ነዘን ንኣሽቱ ወለዶና? በቃ ገጽ እዩ ማለትሲ እታ ብርሃን ገጽ እንድሕር ሂብካዮ ንሰብኣይ ኩሉ ግዜ እታ ብርሃን ገጽ እዩ ዝርኢ ሰብኣይ ማለት እዩ። እታ ገጽ እያ ትምጽኦ ኣብታ ገዝኡ ማለት እዩ። ገጽኪ ኩሉ መዓልቲ ኣብሪኺ መርሓባ እንድሕር ኢልክዮ ንበዓል ቤትኪ ንዓኣ ደልዩ ዝመጸኪ። ምኽንያቱ እንድሕሪ ገጽ ዲሃብክዮ እንድሕሪ ገጽ ከሊእኽዮ ኣብ ካልእ ማልእ እዩ ዘላግስ። ንስኻ ግን ከም ዝበልኩኽን ኣቐዲመ ቡንካ ቀሊኻ፣ ኩሉ እቲ ናይ ሰብኣይ ነገር ቀሪብካ ፍሕሽው ገጽ እንድሕር ተርእዮ ኮይንካ ኩሉ ግዜ ሰብኣይ ንገዝኡ እዩ ዝመጽእ ማለት እዩ። እወ፣ ሕጂ ኸኣ እዘን ደቀይ፣ እዚ ሕጂ ዘሎ ወለዶ ማለት እዩ፣ ነዚ ሕጂ ዘሎ ወለዶ ኸኣ ልክዕ ከምዚ ንሕና ኣዴታት ዝሓለፍናዮ ንሰብኣየን ኣኽቢረን። ሰብኣይ ኩሉ ግዜ ክቡር እዩ በቃ። ወዲ ተባዕታይ ክቡር እዩ ማለት እዩ። ብተፈጥሮኡ ማለት እዩ። ብተፈጥሮኡ ክቡር ስለ ዝኾነ ንስኻ ሕጂ እቲ ፍሕሽው ገጽ እንዳሃብካ ንበዓል ቤትካ በቃ እታ ገጽ ጥራይ እያ ትስሕቦ ንበዓል ቤትካ ማለት እዩ። እታ ብርሃን ገጽ እንድሕር ሂብካዮ ንሳ እያ ንገዝኡ ተምጽኦ ማለት እዩ። ጽቡቕ። ዓቢ ምኽሪ፣ ሰፍ ዘይብል ምኽሪ እንዳቐሰምና ኢና ንኸይድ ዘለና። ንሕና ንባዕልና እውን ክልቴና ከም ደቂ ኣንስትዮ ምዃንና መጠን ሓቂ ዘረባ፣ ከም ዝበልክና ነቲ በዓል ቤትካ ብፍሕሹው ኣገባብ ክትቅበሎ፣ ወላ ዘረባ ይሃልኻ እውን ነቲ ዘረባ ኣጽኒሕካ እታ መጀመርታ ዝኣትወላ ግን ክትስሕቦ እዩ ዘለካ። እቲ ዘለካ ትሕዝቶኻ ኣቕሪብካ፣ ልዕሊ ኩሉ ኸኣ እዛ እግሪ ምሕጻብ ዝበልክያ ምናልባት ከም ኣብዚ ዘመን እዚ እግሪ ክትሓጽብ ዝብላ ኣይሰኣናን ይኾና፣ ግን ንበዓል ቤትካ ማዕረቲ ዘኽበርካዮ እትረኽቦ ዓስብን ክብረትን እውን ኣሎ። ብበረኸት ናይ እግዚኣብሔር ተዋሃቦ ነገራት እውን ኣዝዩ ብዙሕ ነገራት ኣሎ። ጸኒሑ በቃ ብስድራናሲ ከምኡ ዝጸንሐ እዩ ማለት እየ። ሕጂ እንዳተረፈ ከይድ ስለ ዘሎ እዩ እምበር ኣዴታትና ብፍሕሹው ገጽን እግሩ እንዳሃባ፣ ማይ እንዳሃባ ንእግሩ ሕርስ ውዒሉ ማይ እንድሕር ቀሪበናሉ እሱ እቲ ዝዓበየ ጸጋ ማለት እዩ። ሕጂ ርእሶም ካብ ስራሕ ክኣቱ ከሎ ካንሸሎ ገና ከይኣተወ ከሎ ጓል ጎሎም እዩ ዝብለኒ። ሕጂ ኩሉ እቲ ጎረቤት እዩ ዝሰምዕ ከምኡ ክብለኒ ከሎ። ሕጂ ኩሉ እቲ ጎረቤት ብናይ ርእሶም እንታይ ሽሙ ጓል ጎሎም ይብላኒ በቃ። ጓል ጎሎም ድዩ ዝብል ወዲ ክብሪ ጓል ጎሎም ይብላኒ። ሕጂ ኩሉ ግዜ እዘን ደቀይ ሰብኣይ ክቡር እዩ ማለት እዩ። ወዲ ተባዕታይ ክቡር እዩ ማለት እየ። ሕጂ እዘን ደቀይ ነዚ ሕጂ ዘሎ ወለዶ ከዓኒ ሰብኣይ ክቡር እዩ እየ ዝብል ዘለኹ ማለት እየ። ናይ ብሓቂ። መልእኽተይ የመሓላልፍ ማለት እዩ። ንኻ ምኽሪ ሃ እንዳበልና ንቕበል ኣለና። ናይ ብሓቂ ኣብ ልቢ እቲ ክቡር እስኻ እንተኸቢርካ ከዓ ልዕሊ ክንደይ ኢኻ ንህይወትካ ክተስተማቕራ ትኽእል ከዓ ብዓቢኡ ከዓ እሱ እዩ ክንፈልጦ ዝግብኣና ኢልና ንሓስብ። ካብዚ ድሙቕ ዝኾነ ምኽሪ ከዓ ልቦናና የስፍሓዮ ኣምላኽ ክንብል ንደሊ። ግርም። እሞ ከምቲ ኣቐዲምና ዝበልናዮ ጌና ዕላልና ቀጻሊ እዩ ዘሎ። ከይነድክመኩም እንዳተሰከፍና ኢና። ድሕሪ እዛ ሓጻር መሰጋገሪት ክንምለሶም ኢና ንተዓዘብትና እሞ ንዓኹም ከዓ ዕረፍቲ ክንበኩም። ዝኸበርኩም ተኸታተልትና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። መደብና ገና ቀጻሊ እዩ ዘሎ። ርሑስ በዓል ቅዱስ ዮሃንስ። ኣደየ እንታይ ትብላኒ? ሕሳበይ ዘይትባኒ። ኣቦየ እንታይ ትብሉኒ? ነጸላይ ዘይትቡኒ። ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት። እዚ ኣብነታውያን ሰብ ሓዳር እዩ። ኣብ ናይ ሎማዓንቲ መደብና ሓደ ክቡር ጋሻ ኢና ሒዝናልኩም መፂና ዘለና። ከምቲ ትርእዩና ዝፀናሕኩም ማለት እዩ። ኣዝዩ ድሙቕ ዝኾነ ዕላል እዩ ዘለና። ዓብዪ ስነ ጥበበኛ ርእሶም ክብሪ ወዲ ክብሪ ምስ ክብርቲ በዓልቲ ቤቱ ምስጋና ብምዃን ኢና ዕላልና ነካይዶ ዘለና። እዚ መደብ እዚ ዝተፈላለዩ ኣብነታውያን ሰብ ሓዳር እናፀዋዕና ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ዘዕልልሉ ፍሉይ መደብ እዩ። ዕላልና ጌና ቀጻሊ እዩ ዘሎ። ኣብ ጠልጠል ዝበለት ኣዝያ ጥዕምቲ ዝኾነት ምቅርቲ ዕላል ኢና ጸኒሕና። ኣብ እግሪ ናይ ምሕጻብ ኢና ጸኒሕና። ጽቡቕ ዝኾነ ምኽሪ እያ ክትበና ጸኒሓ ምስጋናየ። እስከ ወዲ ክብሪ ኸ እንታይ ይመስለካ? በቲ እትህበካ ምስጋና፣ ኣብ ልዕሊኻ ዘለዋ ክብሪ፣ ካብ ደገ ካብ ወፊርካ ክትኣቱ ከለኻ ንገዛ እትቕርበልካ ማይካ ሓጺባ የለን፣ ዳርጋ የለን ክትብል ትኽእል ኢኻ። ኣብዚ ግዜ እዚ ሲ ተሎ እውን ብውሑድ ቁጽሪ እዩ ክኸውን ዝኽእል። ከምዚ ሰሚዕና ብዙሕ ኣይንፈልጥን ኢና። ኣብዚ ብዙሓት ሰባት ዓዲምና እውን ንዘራርብ እንዲና። ተሎ እውን ብውሑድ ቁጽሪ እዩ ክኸውን ዝኽእል። እንታይ ይስምዓካ? እንታይ ዓይነት ክብሪ ኢኻ ትህቦ? እንታይ ዓይነት ዋጋ ትህቦ ነቲ ንሳ ትገብሮ ኣብ ልዕሊኻ ክብሪ ማለት እዩ? እወ፣ ከምዚ ክትብሎ ዝጸንሐት ኣቐዲመ ገሊጸዮ እንዴ፣ ካብቲ ኣቦቋቁላኣ ጀሚሩ እንዲቲ ድመጽእ፣ ከምኡ ኢላ ተመልሚላ ዓብያ። ኣነ ንሃይም ከምዚ ኣይፈልጦን እየ ነይረ። ብሓንሳብ ምስ ተጻመድና ጀሚራ ስጋብ ዛ ሕጂ እግረይ ሓጺባ ክመጽእ ከለኹ ባዘሊነይ ጌራ፣ ገለ ጌራ፣ ምኽንያቱ ቁሪ ብየ ንመጽእ። ናይ ብሓቂ እንድዒ፣ ኣብ ኣደ ኢኻ ትሪኦ መብዛሕትኡ እምበር ኣብ ሰበይቲ ከምኡ ኣይጽበን። ግን ክብርታት ከኣ ነይሩና እዩ። ሕጂ ምስጋና ነቲ ክብርታት ናይ ኣቦታታን ናይ ኣዴታታን ሒዛ ስለ ዝዓበየት እዩ። ኣብ ዝተፈላለየ ዓድታት እንድሕር ኬድካ፣ ቅድም ማይ እዮም ዝቕርቡልካ፣ ማይ እዮም ዘምጹኻ። ኣብ ገለ ገለ እውን ባዕላቶም ዝሓጽቡኻ ኣለዉ። እዚ ኸዓ ሓደ ካብቲ ክብርታትና እዩ። ጎይታና የሱስ ክርስቶስ እኮ ብምልኦም እቲ ኩነታት ክፍጸም ምስ ተባህለ እኮ ንብምልኦም ባዕለይ ድሓጽቦም ኢሉ ኣእጋሮም እዩ ሓጺብዎም። ሕጂ ኸዓ ዋጋ ኣለዎ። ነዚ ዝገበረትለይ ኣነ ሕጂ ብኻሊእ እየ ዝሪኦ፣ ብቐሊል ነገር ኣነ ኣይሪኦን እየ። ምኽንያቱ ሰበይቲ እንታይ ትደሊ? ከምቲ ንስኻ ትደልዮ ንሳ ኸዓ ትደሊ እያ። ምኽንያቱ ሰታይ እንተነይርካ ናይ ባህሪ ለውጢ ከተምጽእ ክትኽእል ኣለካ። እቲ ብገዛኻ ትረኽቦ ዘለኻ ክብሪ ተመሊስካ ክትረኽቦ ኣይትኽእልን ኢኻ። ሰሰኺርካ መጺኻ፣ ዓቢድካ መጺኻ፣ ትርብሻ፣ ኣብ ዘይእዋኑ ትመጽእ፣ እዚ ኣይትደልን እያ ንሳ። ምኽንያቱ እንዳኽበረትካ፣ ብኽብሪ እንዳሓዘትካ፣ ብእዋንካ ዶ ኣቲኻ ሓወይ መዓረይ ኢላ እግርኻ ሓጺባ፣ ደድልየካ ኩሉ እንዳገበረትልካ ከላ፣ ንስኻ ከ ሞሳኣ እንታይ ኢኻ ክትገብር ዘለካ? ኣብዚ እዩ ዝምርኮስ። ኣነ ንሳ ትፈልጥ እያ፣ ዋላ ምሳይ ብዙሕ ግዜ ኣብ ስራሕ ስነ ጥበብ፣ ከም ባህሪ ይፈልጡኒ እዮም። መብዛሕቶም እዞም መሳርሕትና ይገልጹ እዮም ብዛዕባኡ፣ ከምኡ ኢሎም ይዛረቡ እዮም። እቲ በዓል ወዲ መዘሎ ሲ ከምኡ ኢሎም እዮም ዝዛረቡ። ወዲ ክብሪ ድሕሪ ሰዓት 6 ኣይወጽን እዮም ዝብሉ። እታ ሰዓተይ ካብ ስራሕ ተፈዲሰ ትኽ ኢለ ናብታ ገዛ እታ ድተሓዝ ሒዘ እታ ዓቕመይ ዘላሃኒ እየ ዝኸይድ። እንዳ መስተ ብመደብ ገንዘብ ከፊለ ክሰቲ ኢለ ዝኸድኩላ ባር ኣይትዝከረንን እያ። ምኽንያቱ እታ ድተሓዝ ሒዘ ነታ ሓብተይ ከሐጉሳን እቲ ትገብረለይ ዘላ ድማ ሞሳኣ ክኸፍላ ክኽእል ኣለኒ። ምናልባሽ ገለ ገለ ዝረስዓተላ እምበር ክትኩሪ ከላ ንሓንሳብ ክራር ገይረ እየ ዘጻውታ። ዕምበባ ሰነ ጓል ጎሎ ሎሚ ቀሲነ እየ ድብላ። ትፈልጣ እያ እታ ደርፊ። እወ። ኣብ ሞባይል ገለ እመልእዋ እዮም እቶም ደቀይ ከማን ንሓንሳብ። ክራር ኣላቶ ናይቲ ወደይ ኣምፅኤሉ። ክራር ኦርጋን ኣላቶ ንእሽተይ፣ እፃወት እዩ። ሻምብቆ ከማን ሕጂ ጀማምር ኣሎ። ሕጂ ኣምፅእ ኣቢለ ብኣ ገይረ በታ ክራር ኣሃርመላ። ሕጂ እንታይ እዚ ንባዕሉ ገለ ከኮርያ ከለኹ ሕጂ ብእየ ደስሕቓ። መሚሉ ኣለዎ። እወ፣ እስኻ ከዓ ሞሳኣስ ክትከፍላ ክትኽእል ኣለካ። ኣነ ግደ ሓቂ እንድዒ እዛ ሕጂ ዝበለትክን ኣብ ገዛና ጥራይ ተሓፂራ ክትተርፍ የብላን። ዝኾነ ንሓዳረን በዓል ቤተን እግሩ ሓፂበን መሊአን እኮ ኣለዋ። ከምኡ ወራዙት እኮ ኣለዋ፣ ክንደይ ምስ ዓበይቲ ዝዓበያ። እዚ ንወዲ ከምዝን ከዓ እዩ ነቲ ሓዳር ከዓ ከማዕብሎ ዝኽእል። ንሱ ከዓ እቲ ሰብኣይ ከዓ ሰታይ ተነይሩ መስተ የቋርፆ፣ መዕገርገሪ ተነይሩ ጠባይ ገይሩ ክኣቱ ክኽእል ኣለዎ። ምክንያቱ ቅሳነት ናይቲ ሓዳር ቅሳነት ናቱ እዩ። ራህዋ ናይታ ገዛ ከዓ ራህዋ ናይ ደቁን ናይ ስድራ ቤቱን እዩ። መመፂ ዕግርግር ህውከት ዝፈጥር፣ መምስ ሰኸረ መፂኡ ኣካኪ ዘራፍ ዝብል እንድሕር ኮይኑ እቲ ገዛ፣ እዋ፣ ሓዳር ደኣ ብምንታይ ክግበር እዩ? ተኸባቢርካን ተኸኣኢልካን እዩ ዘን ደቀይ። ሕጂ ድማ እዞም ዘለዉ ብሕጂ ዝምርዓዉ ነዚ ክብርታትና ንዕኡ ክጥምትዎ ክኽእሉ ኣለዎም። እንታይ እዩ ዝበሃል ዘሎ? ሕጂ ንሕና ንሕልፎ ዘለና መልእኽቲ ሲ፣ እንኳዕ ስጋብ ከምዚ ይድንፅዎም ክህሉ እዮም። ኣለዉ። ብትኽክል። እዚ ግን በቦታትናን ብናሓጎታትናን ዝነበረ። ዝዛረብ ኣለኹ ኢላ ድያ እግሩ ተሓፅቦ? በቃ። ድብል ኣይሰኣኒ። ኣይሰኣኒ ማለት እዩ። እቲ ክብሪ ግን ክብሪ እዩ። ክብሪ፣ እወ፣ ክብሪ። ክብሪ ግን ክብሪ በቃ። ንነብስኻ ኢኻ። በቃ፣ ከምዛ ዝበልኩኽን ኩሉ ግዜ ወዲ ተባዕታይ ክቡር እዩ። ክብሪ ኣብ ሓዳር ኣሎ፣ ክብሪ ኣብ ነንሕድሕድ ኣሎ፣ ክብሪ ዋላ ዝንጥል ኣቢልካ ቀደም ወለድና ሲ ኣበይ ከይዱ? ሕጂ እኮ ገርመካ እዚ ሓወቦይ፣ ኣኮይ፣ ኣሞይ፣ ኣያይ የለን እኮ እዚ ዘረባ እዚ። የለን፣ የለን። ንፋዘረይ ጠርየዮ። ሲስተራ፣ ዋ። ከሪባ እንዳበልካ። ከሪባ። ኣደይ ትሙት ክትብል ከለኻ ሲ፣ ዋ። ኣደይ ትጽንሓለይ ኢኻ ትብል እምበር፣ ኣደይ ትሙት፣ ማዘረይ ንሰማይ ይብሉኻ። ዋ፣ ኣንታ እንታይ እዩ ዝዛረብ ዘሎ? ሕጂ ትዛረቦ ቋንቋ እውን ንባዕሉ ጸይቂ እዩ። ትጽይቕ ኣለኻ። ኣብቲ ሓዳር ከዓ ንሳ ከዓ ከም ናትካ እንድሕር ትዛረብ ኣላ ኮይና ከዓ የለኻን፣ ክልቴኻ ጠፊእኻ። ቢራ ዓቲርካ ትድርጉሞ ተለኻ፣ ንሳ ከዓ ቢራ ዓቲራ እንድሕር ትድርጉሞ ኣላ፣ ኣበይ ዘሎ ሓዳር ሓዳር ተደርጊማ። ተደርጊማ ሓዳር ማለት። እዚ ድዩ ደኣ ሓዳር፣ እዚ ድዩ ደኣ ምክእኣል፣ እዚ ድዩ ደኣ ቆልዓ ምዕባይ፣ በየን እዩ ክመጽእ? ባህልታትን ክብርታትን ሲ ናበይ ይጠፍእ ኣሎ? ስለዚ ደቅና ኣለዉ፣ ግን ሓደ ክልተ እዮም እምበረይ፣ ዝበዝሑ ክትሪኦም ከለኻ ከዓ ልዕሊ እቲ በሊሕ ምሁር እየ ዝብል፣ ኣነ ብቴሌቪዥን ክዛረቡ ክሪኦም ከለኹ፣ እዋእ፣ እንታይ ደኣ እታ እዚ ቆልዓ ደኣ ካብ ምንታይ እዩ ተፈጢሩ ኢኻ ትብል? ካበይ ንበይኖም ድዮም ተፈጢሮም መፂኦም ኢኻ ትብሎም? ላህጃ ኣዘራርብኦም፣ ዋላ እቲ ኩሉ ዘቕርብዎ፣ ኣፅኒዖም ብትምህርቲ ድዩ ብካልእ ድዩ፣ ኩሉ በቃ ከምዚኦም ከለዉ ድዮም ከዓ ትብል ከዓ ሜስካ። በቲ ከምቲ ክትሰምዕ ፀኒሕካስ በቲ ከዓ ተብል። ሕጂ እዚ ንወዲ ከምዝን ስለ ዘሎ፣ እቲ ሕብረተሰብና ነዞም ከምዚኦም ዘለዉ ክኣልዮምን ክምህሮምን፣ ናብቲ ሓቀኛ መገዲ ክብርታት ናህና ናብኡ ክመልሶም ክኽእል ኣለዎ። እምበር እዚ ናይ ምስጋና ትገብሮ ዘላ እኮ ሓደ ብዓይኒ ሕብረተሰብና ክብረት እዩ፣ ብዓይኒ ኣምላኽ ከዓ ጽድቂ እዩ። ምክንያቱ ንሰብኣያ ዘኽበረት እያ ትኸብር። ክቡር መጠን ነፍሱ የኽብረካ። መጠን ነፍሱ የኽብረካ። በዓል ቤታ ተኽብር። ንሱ ከዓ ንበዓል ቤቱ ዘኽብር እንተ ደኣ ኮይኑ፣ እዚኦም ኩሉ ግዜ ሲ ብኣምላኽ ጽድቂ ኣለዎም፣ በቲ ሕብረተሰብ ከዓ ክብሪ ኣለዎም። ተኸባቢሮም ክኸዱ ከለዉ መማህራን እዮም ዝኾኑ። ስለዚ ኣነ ንምስጋና ምርካበይ ድዒ ካልኣይ ተፈጢረ እየ ዝብል ኣብ ቅድሚኣ ስለ ዝኾነ ግን፣ ግርም። ምናልባት ክሳይ እሱ እንዲ ደኣ መሊሱ ዘወስኻ እቲ ክብሪ። ሕጂ ንስኻትክን ከዓ ቀኒእኽን ከምዛ ናታ ከዓ ትገብራ። ከምኣ ክንገብር። ሓቀይ ዶ? እወ። ሰብኡትክን እጋሮም ሓፂብክን እወ። እንታይ ኢኺ ዝብለትካ? ትምዕድኦም መገዲ የማን። ሰበይቲ እኮ እያ መገዲ የማን ትመልስ። ብርኽቲ ሰበይቲ እኮ መገዲ የማን እያ ትመልሰካ። እሳ ስለ ዘላ እኳ እዩ ሰዓት 6 ዝኣቱ። ሰዓት 6? እወ። ኣነ ተኺለ ገዛ እየ። ዋላ ኣብ ዝኾነ ይቆፅሩኒ ምሽ። ከምዚ ኢልና ኣብዚኣ ክነምስ እየ ዘይመፅእ። ገዛ ፅበየኒ ኣላ። ገዛ ጠጠው ኢላ ፅበየኒ ኣላ። ንመፅእ እሳ ከዓ ብየን መፂኡ ደኣ እቲ ሰብኣይ ደኣ በይኑ ጠፊኡ ትብል። መፂእ ኢልና እታ ቡና ድያ እታ ገለና ጌርና ነማስል እታ ገዛና ተኸባቢርና ከዓ ንኸይድ ኣለና ስጋብ ሕጂ። ስለዚ እዚ የከባብረካ፣ ዕድመ ህበካ፣ ኣብ ብስጭትን ሕርቀትን ይመልሰካ። መስተ ግን እንዳ ሰሓቕ ዝወስድዎ ሕጂ። ኣብ እንዳ ባር እንድሕር ክትግፍጥ ኣምሲኻ፣ በቃ ኣኺልካ። ንጽባሒቱ ሰብ ኣይትኸውን ኢኻ። ዋላ ኣብቲ ስራሕ ኣይተድምዕን ኢኻ። ኩሉ ግዜ ከኣ እቶም ሓሳኹኻ ከኣ እሱ እዮም ዝለምዱ። ምኽንያቱ ኣቦታትና እንታይ ይብሉ? ኩሉ በላያ እዩ። ሓሶት በሊ፣ ስርቂ በሊ፣ ሽርሙጥና በሊ፣ ጠላዕ በሊ፣ መስተ ግን ኣይበልን እዩ። ስለዚ እዚ ዘሎ ወለዶና ነዚ ክነቕሓሉ፣ እዚ ዝበሃል ዘሎ፣ እዚ ንዛረቦ ዘለና ንሕና ምስቲ ዝመሃርዎ ዘለዉ ዝተፈላለየ ትምህርቲ ነዚ ከኣ ኣብ ግምቶም ከእትውዎ ክመሃሩ ኣለዎም እየ ዝብል። ሕራይ፣ ናይ ምስጋና ቃላት እዩ ዘለና። ወላ ሓደ ዝውስኽ ነገራት የብልናን። ናይ ኣባታውን ናይ ኣደን ዝኾነ ምኽሪ ኢኹም ትህቡና ዘለኹም። ምኽሪ ጥራሕ እውን ዘይኮነ ንህይወት ስንቂ ዝኸውን ንህይወትካ ዝጠቕመካ ነገራት እንዳሃብኩምና ኢኹም ትኸዱ ዘለኹም እሞ ደጊምና ደጋጊምና በዚ ርሑስ በዓል ቅዱስ ዮሃንስ እንዳበልና በዚ ክቡር በዓል እዚ ምኽንያት ብምግባር ምስጋና እዩ ዘለና። ናይ ምስጋና ቃላትና እዩ ዘለና እሞ ደጊምና የቐንየልና ክንብለኩም ንፈቱ። ኣዚና ነመስግኖም። ከምቲ ወዲ ክብሪ ዝበሎ ወላ በቲ መንፈሳዊ ጉዳይ እውን ሕራይ። የቐንየለይ ዝሓወይ መዓረይ። ዋንጫ ኣትሒዝካኒ። ኣብ ዕላል ጥራሕ እንዲና ከይድና ከዓ ንሕና ስተዩ ከማን ሂቦምና ኣይመጻኹምና። ከለዉ ደኣ ጸጊብና ተደሪርና ክንከይድ ኣለና። ዋላ በቲ መንፈሳዊ ጽሑፍ እውን ክንሪኦ ከለና ሰበይቲ ንሰብኣያ ተኽብሮ፣ ሰብኣያ ድማ ንሰበይቱ ኣዝዩ የፍቅራ ዝብል ጽሑፍ እዩ ዘለና እሞ ብግብሪ ከዓ ኣብዚ ቤት ኢና ንሪኦ ዘለና። ስለዚ ምስ ክብረትኩም የንብርኩም ከዓ ኣሜን። ክንብል ንደሊ። ኣሜን። ምስ ክብረትኩም። ብሓቂ ከምዚ ክንብሎ ዝጸናሕና እዩ ሄሉ ሓፍተይ፣ ክቡር መጠን ነብሱ እዩ ዘኽብረካ። ሰብ እንተኽቢርካዮ ዓጸፌታ ክብሪ ይመልሰልካ እዩ። ልክዕ ከምቲ ኣብ መንፈሳዊ ጽሑፋትና ንረኽቦ ድማ ሰበይቲ ንሰብኣያ ተኽብሮ፣ ሰብኣያ ድማ ብዓጸፌታ የፍቅራ ዝብል ጽሑፍ ኢና ንረክብ። ብልክዕ ድማ፣ ልክዕ ብልክዕ ከኣ ኣብዚ ቤት ኢና ንሪኦ ዘለና እሞ ምስ ክብረትኩም ዘለኣለም የንብርኩም ኣሜን። ክንብለኩም ከኣ ንደሊ። ኣሜን፣ ኣሜን። ጽቡቕ። ከማና ከኣ ኣማስልክን። ኣሜን። ንዓኹም የማስለና ብሓቂ፣ ብሓቂ። ናብ ካልእ ሕቶታትና ክንሰግር። ትኽክል። ብዛዕባ ቁጠባዊ ግሉጽነትኩም እውን ክንፈልጥ ምደለና። ምኽንያቱ ካብ ቀደም ኣትሒዙ እንታይ ዝበሃል ነገር ኣሎ? ሰብኣይ ደሞዙ ይነግርን እዩ። ኣታዊ ይነግርን እዩ። እንዳተባሃለ እዩ ዝግለጽ እሞኒ። ምስጋናይ ኣብ ገዛ ስለ ዝኾነት ስራሕ የብላን። ወዲ ክብሪ ኢኻ ሰሪሕካ ኣታዊታት ሒዝካ ትመጽእ እሞ ከመይ እዩ ኣታዊታትካ ተኻቢልካ ንበዓልቲ ቤትካ ዲኻ ተረክባ? ኩሉ ኣታዊታትካ ዲኻ ትነግራ? ወላስ ዝቕርቀር ነገራት ኣሎ እዩ? እስከ ኣብዚኢታት ከኣ ኣብርህ ኣቢልካ ንገረና። ዋይ፣ እንታይ ድቕርቀር ነገር እሞ ክህሉ እዩ? እምበር ድቕርቀር እንድሕር ኣሎ እኮ ቆጣባይ ምዃኑ እውን እኮ ጽቡቕ እዩ። ማለት ነቲ ናብራ፣ ነቲ መነባብሮ ክንደይ ይኣኽሎ፣ እንታይ ክትገብር ኣለካ፣ ጽባሕ ከ እንታይ ይመጸካ ኣሎ። ንኣብነት ኣውደ ዓመት ይመጽእ ኣሎ፣ ኣውደ ዓመት እንታይ ክገብር እየ፣ ክዳን ቆለውዕ እንታይ ክገብር እየ፣ መምሃሪኦም እንታይ ክገብር እየ። እዚ ደይትቑጥብ እንተኾንካ፣ ሓሻሽ እንድሕር ኮንካ እውን እኮ ጽቡቕ ኣይኮነን። እምበር ኣብ ገዛና ከምኡ የለን። ኣብ ገዛና ግሉጽነት እዩ ዘሎ። እንታይ መጺኤን፣ እንታይ እተን ናህና ስራሕ ሕጂ፣ ኣነ ሰራሕተኛ መንግስቲ፣ ደሞዘይ ፍሉጣት እየን። ቅርሺ ይጉድለላን እየ ኣነ። ቅጥቃጥ ካብኣ የጉድልን እየ። ባዕላ ትፈልጦ እያ። ሕጂ እሱ ኣይኮነን ግን፣ ናይ ድሃብካያ ኣይኮነን፣ ውህብቶ ኣይኮነን ንሱ። በቲ ካልእ ትረኽቦ ኸ፣ በቲ ካልእ ትረኽቦ ኸኣ እታ ገዛ በየናይ ትምውቕ? እንታይ ከ ሃጓፍ ኣሎ? ሰብኣይ ኣብ ከምዚ ንፉዕ እንድሕር ደይ ኮይኑ፣ ሱቕ ኢሉ ሓሻሽ እንተ ደኣ ኮይኑ፣ ሕማቕ እዩ። እምበር ንሳ ንባዕላ ንፍዕቲ እያ። ቆፊራ እያ ትኣቱ፣ በትን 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 እንዳበለት። ስለዚ ኣብ ገዛና ከምኡ የለን። እዚ ምቕርቃር ምሕባእ ዝበሃል ካብ በዓልቲ ቤትካ ኸኣ ንመን ኢኻ እሞ ሓቢእኻ ንመን እዩ? ሓጢኣት እያ። እታ እግሪ ሓጢኣት እዩ። ምሕጻብሲ ክትስረዝ እያ ማለት እዩ። ወ፣ ወ። ክትግደፍ እያ። ሕጅስ ኣብ ሓጢኣት ኢኻ ትኣቱ ዘለኻ ማለት እዩ። እንታይ ኢኻ፣ ከመይ ጌርካ ኢኻ እሞ ንበዓልቲ ቤትካ ክሳይ ክትገብሮ? ስለዚ እዚ ኣብ ገዛና ከምኡ የለን። ኣብቲ ካልእ እውን ከምኡታት ክህሉ ተስፋ ንገብር። ምኽንያቱ ካብ በዓልቲ ቤትካ ትሓብኦ ትቐቕዮ እንታይ ማለት እዩ? ንሳኸ ካባኻ ሓቢኣ እንታይ እያ ክትገብሮ እሞ? ሕራይ ኣብታ ገዛስ ንስኻ በዓልቲ ቤትካን ደቅኻን ኢኻ። ካብኡ ሓሊፋ እንታይ ክትገብሮ እያ? ሕጂ እዚ ስለ ዘሎ ብቂ ክንብል እንተኾይንና ካልእ ዘረባ እዩ። በቃቕ ኣቐሚጡስ ደየውፅእ በቃቕ። ብቂ ኸ ንምንታይ ኣብ ሓዳርካ ትበቅቕ? ባዕላ እታ ናብራኻ ባዕላ ትእዝዘካ። እዚኣ ተሪፋ እያ ትብለካ እታ ገዛ፣ እዚኣ ኸዓ ነኺላ ኣላ ትብለካ። ከይዱ እንድሕር ዝሽፍን ኣሎ እዚ ሰብኣይ እዩ። ቆጢቡ ነተን ነዃል ናይ ገዛ እንድሕር ምላእ ኣሎ እዚ ሰብኣይ እዩ። ንሳ እውን ንፍዕቲ እያ። ተሰማሚዕካ ኢኻ ትገብሮ እምበር ካብ በዓልቲ ቤትካ ሰሪቕካ ካብ ሰብኣያ ሰሪቓ ትብሎ ግን እቲ ናብራ ኣይኮነን። ኣባና ግን ከምኡታት ዓይነት የለን። ኣይንፈልጦን ኢና እዚ። ንዑ ክንፈልጥ ስለ ዘለና ኢና እዛ ሕቶ ኣልዒልናዮ። ምኽንያቱ ብዙሕ ነገራት ስለ ትርኢ፣ ብዙሕ ነገራት እውን ስለ ትሰምዕ ኣብቲ ናይ ቁጠባዊ መዳይ። ከም ዝበልካዮ ግን ፅቡቕ ዝኾነ ኣርእስቲ ኢኻ ክትነግረና ፀኒሕካ። ሓቢእካ እሞ ንመን እዩ? እንታይ ኢኻ ኸ ክትገብሮ? እንታይ ካልእ ዝዕየ ነገር እንታይ ስለ ዘለካ ኢኻ ክትሓብእ? ንመን ኢልካ ኢኻ ኸ ክትቃቐር ኢኻ ክትብለና ፀኒሕካ እሞ ርዱእ ዝኾነ መልሲ ኢኻ ሂብካና። ራሄሊ ካልእ ሕቶ ኣዳሊኺ ኣለኺ መስለኒ። ኣለኒ፣ ኣለኒ። ንክልቲኦም ትምልከት ሕቶ ኣላትኒ። ከምዚ ፍቕርኹም፣ ከምቲ ኣቐዲምኩም ዓንቶይ ዝገለፅኩምልና ብዙሕ ነገር ኣሎ ብዛዕባኹም ዝግለፅ እሞ እስኪ ንበዓልቲ ቤትካ ብሓንቲ ቃል ግለፃ እንተትበሃል ብምንታይ ምገለፅካያ? ወይ ድማ ምስግነይ ንበዓል ቤትኪ ብሓንቲ ቃል ግለፅዮ እንተትበሃሊ ብምንታይ ምገለፅክዮ? እንታይ ክብላ? ብዙሕ ብሓንቲ ቃል። ብሓንቲ ቃል። ሓንቲ ቃል። ሓንቲ ቃል ከመይ ሓንቲ ቃል? ሓንቲ ቃልሲ። ኣነ ክገልፃ ከለኹ መብራህቲ እያ እየ ዝብላ። መብራህቲ። እሱ ኢና ንብል ዘለና። ብሓንቲ ቃል ማለት ከምኣ ማለትና ኢና። መብራህቲ እያ። መብራህቲ። ምስጋናይ ወዲ ክብሪ ብኸመይ ኢኺ ትገልፅዮ ኣነ ብሓንቲ እውን ቃል? ብኸምኡ እየ ዝገልፆ። በቃ ፍቕሪ እዩ በቃ ወዲ ክብሪ። በቃ ንዓይ ሓወይ በቃ። ፍቕሪ እዩ። ፍቕሪ እዩ በቃ። እወ። እወ። ፅቡቕ። ከቢድ እዩ። ብሓንቲ ቃል ክትገልፆ ንበዓል ቤትካ ወይ ንበዓልቲ ቤትካ ምናልባት ክኸብደካ ይኽእል ኸውን፣ ብዙሕ መግለፂታት ክህልወካ ይኽእል ኸውን፣ ግን ኣብሊፅካ ትብላ ቃል ኢልና ኢና ሓሲብና እሞ ልክዕ ከምታ ዝበልናዮ ድማ ብፍቕርን ብመብራህትን ገሊፅኩሞ ህይወትኩም ኣዝዩ ባህ ዘብል እዩ። ካብኡ ዝዓቢ ነገር ከ የለን። የለን። መብራህቲ ድሕር ዳ ኢሉስ መብራህቲ ተፀልሚታ ህይወትካ ኩሉ ነገር ዓለምካ ይፅልምተካ ኣሎ ማለት እዩ። ፍቕሪ እንተኢልና እውን ጠማሪ ናይቲ ኩሉ ናይቲ ሓዳር ናይቲ ህይወት እውን ፍቕሪ እዩ እሞ ፅቡቕ ዝኾነ ኣገላልፃ ኢኹም ሂብኩምና። ካብኡ ብምቕፃል ናብ እንዳ ሓሙኹም ክንሰግር። ዓንተወይ ወዲ ክብሪ ቁሩብ ሕልፍ ኢልካ ነርካ ንስድራ ቤት ናይ ምስጉን ኣዝዮም ጥዑማት ዝኾኑ ገዛ ኣዝዮም ምሩፃት ዝኾኑ ከም ዝነበሩ ነጊርካና ነርካ ኢኻ እሞ ምስ እንዳ ሓሙኻ ዘለካ ቅርበት ከመይ ይመስል? ምስጉን ምስ እንዳ ሓሙኺ ዘለካ ቅርበት ከ ከመይ ይመስል? ማዕረ ክንደይ ኸ እቶም ስድራ ቤት ኣብ ህይወትካ ተራ ክህልዎም ዘለዎ ኢልኩም ትኣምኑ? እወ ሕጂ ኣብቲ ስድራ ቤት ገለ ደስተማቕርናዮ ገለ ደየስተማቕርናዮም እንዲና። ኣነ ሕጂ ምስጋና ነደይ ነቦይ ኣየርከበትሎምን። ኣነ ሕጂ ነቦኣ ኣየርኪበሎም እምበር ነዲኣ ኣብቲ ኣጋሌላና ሽዑ እያ መይታ። ኣብቲ ቀብራ ውዒለ ነዲኣ ብገጽሲ ኣይረኣኽዋን ነዲኣ። ሕጂ ኣብዚ ኣሎ እቲ ሓናፈጸ ክሳይ ኣሎ። ከተስተማቕሮ ትኽእል። እንተቶም ኣሕዋት ግን ኣለዉ። ከምኦም ይሃበናን ይሃብካን ኢኻ ትብል። ንኣብነት ኣነ ምስ ምስጋና ክንራኸብ ከለናሲ ምስ ሓብታ ማለት እያ። ካብ ሓዳር ተፈላለያ ምስ ሓብታ ብሓንሳብ ዝነብር ክንዱ ዓመት ሰብ ኣሎ ድዩ ኢኻ ትብል። 20 ዓመት ኮይኑ ብሓንሳብ ነብራ ኣብ ሓንቲ ገዛ ተኻርየን። 20 ዓመት። ቀሊል ኣይኮነን። ክልተ ኣሕዋት ሓንቲ መዓልቲ ከይተባኣሳ። እዚ ኣስመራ ማለት እዩ። እቲ ናይ ዓዲ ይፈልጦን እየ ኣነ። ኣብ ኣስመራ ግን ሰብ ይገርሞ። ከመይ እየን እዚኣተን እዩ ዝብለን ስጋብ ሕጂ ከም ኣርኣያ እየን። ክልተ ኣሕዋት ሓንቲ መዓልቲ ከይተባኣሳ ከም ዓባይን ንእሽተይን፣ እሳ ዓባይ ኮይና እቲኣ ንእሽተይ ኮይና ተኣልያ በቃ ከም ውላዳ። ከምዚ ግበር እዚ ግበር ትብላ። ሕጂ ብጉልበትን ብገለን ክትሪኣ ከለኻ ምሕረት ሓፍታ ዓባያ ገጃፍ እያ፣ እሳ ደቃቕ ግን በታ ዕድመ ተኽብራ እያ። ትሰርሕ፣ እሳ እውን ትሰርሕ ነይራ እያ፣ ትሽቅጥ። እተን ዝሓዘታ ገንዘብ ነዛ ዓባይ ሓፍታ ትህባ። ንሳ ዝሃበታ እያ ትጥቀም። ክትሪአን ከለኻ ንሳ ጎበዝ ክትሪኣ። በዚ ፍቕሪ እዚ እቲ ከባቢአን ኩሉ ገሪምዎ። ንኽንድዚ ዓመታት ዝኣክል ሓንቲ መዓልቲ ከይተባኣሳ ብሓንሳብ ይነብራ ነይረን። እቶም ካልኦት ኣሕዋታ ከዓ እንድሕር ርኢኻዮም ከዓ ንዖም ዝሃበ ንኻልእ ዝሃበ የለን። ብሩኻት እዮም፣ ሕያዎት፣ ፈቃራት፣ ኣብ ኩሉ ጉዳይካ ሕዉሳት። በቃ ብፍቕሪ ኢኻ ትፈልጦም። እቶም ገዛ ወይ እቶም ስድራስ ሓንቲ መዓልቲ ከም ዝተጋራጭዮም ተሰሓሒቦም ርኢኻዮም ኣይትፈልጥን። ከምዚ ሕጂ ኣጋጣሚ ናብዚኣ መደብ ክትፅውዑና ከለኹም ኣብ ከምኡ ኢና ፀኒሕና። ተኣኪቦም ብምሉኦም ስድራ ቤት። ኣነ ጥራይ ተሓዊሰዮም እምበር ብምሉኦም እቶም ስድራ ቤት ኣብኣ ፀኒሖም። ኣነ ግን ሰብኣይ ጓሎም ኮይነ ኣብኣ ተሓዊሰዮም። ብምሉኦም ብፍቕሪ ብስኒት ብሓንሳብ ፀኒሕና ማለት እዩ። ፅቡቕ። ሕጂ ብኸምዚ ገጾም ኣነ ፈቃራት እዮም ብጣዕሚ ሕዉሳት። እቶም ስድራ ናተይ ከዓ ምናልባሽ ንሳ ቁሩብ ኣይድሒሮም ስለ ዘበሉ ኣየርከበትሎምን። ኣየርከበትሎምን። ዳርጋ እቶም ስድራይ ከዓ ኣቦይ ምዉት፣ ኣደይ ምውቲ፣ እተን ኣሕዋተይ ዝበሃላ ከዓ ኩለን ምዉታት። ኣየርከበትለን። ኩለን ኣሕዋተይ መይተን። ሕጂስ ዋላ ሓደ ዘርከበትለን ብጀካ እቶም ደቀይ ዘርከበትሎም የብላን ይመስል ማለት እዩ። ሕጂ ምናልባሽ ምስጋና ትብሎ ተለዋ ከዓ። ተወሳኺ ኣለኪ ድዩ? ወዲእና። ግርም። እሞ እቲ ዕላል ጌና ቀጻሊ እዩ ዘሎ። ካብቲ ዕላላት እውን ገለ ነገር ተልዕል ኢኻ እሞ እስኪ ኣንተ ወይ ቁሩብ ትንክፍ ኣቢልኩም ሓሊፍኩም ነይርኩም። ክንደይ ውሉዳት ኢኹም ኣፍሪኹም ዘለኹም? ምስ ውሉዳትኩም ከተላልዩና፣ መነ መን ይበሃሉ ከተላልዩና እስኪ። እወ፣ ሕጂ እቶም ምስ ምስጋና ሓደ ቆልዓ እዩ ዘለና። ሕራይ። ሱረይ ይበሃል። ሱረይ። እቶም ካብ ቀዳመይቲ ዝሞተት ሰበይተይ ዝወለድክዎም ንሳቶም ሽዱሽተ እዮም። እቲኦም ሓሙሽተ ካብቲ ሓንቲ፣ ሓንቲ ከዓ ነይራ፣ ሓንቲ ጓል ኣላሃኒ ወሰን፣ ሽዱሽተ እዮም። ምስ ሱረይ ሕጂ ዝንእሽተይ ሻብዓይ ማለት እዩ። እዚኦም ደቂ ኣለውና ማለት እዩ። ግርም። ዓቢ ስድራ እዩ። ዓቢ ስድራ እዩ ብሓቂ። እወ፣ እወ። ኣመርዒኹም ዶ ኣብቂዕኩም ዶ ንመርዓ? ሓንቲ ጓልና ወሊዳ ኣላ። ኣሰይ፣ ግርም። እቶም ካልኦት ከዓ ብሕጂ ምርዓው። እንሻላ ኣብ ጽቡቖም የውዕለና። ኣሜን። ኣብ መርዕኦም። መርዕኦም፣ ኣብ ሓጎሶም፣ እወ። ኣብ ዳሶም የውዕለና ናይ ብሓቂ። እወ፣ ኣብ ሓጎስ። ኣብ ሓጎሶም የውዕለና። ሓጎስ፣ እወ። ዝተወልደ ሑጻ ባሕሪ ግበሮ። ኣሜን። ምድሪ ቤት ክመልእ። ኣሜን። ውላድ ቀሊል ነገር ኣይኮነን፣ መኽሰብ እዩ ብሓቂ። እወ። ጽቡቕ። እሞ ሄሉ ሓፍተይ፣ ቁሩብ እንተዕረፍናዮም ከመይ ይመስለኪ? ጽቡቕ። ሕራይ። ነዊሕ ግዜ ሒዝናዮም ስለ ዝጸናሕና ነዊሕ ሓቢርና ኣለና። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ብምኽንያት ቅዱስ ዮሃንስ ኣብ ኣብነታውያን ሰብ ሓዳር ዝብል መደብና ምስ ስነ ጥበበኛ ርእሶም ክብሩ ምስ በዓልቲ ቤቱ ኢና ዓዲምና ነዕልሎ ዘለና። እዚ ምቁር ኣዝዩ ደስ ዘብል ንዓይን ንዓኻን ከምኡ ይፍጠረልና እንብሎ ናብራ ድማ ንኹልና ክፈጥረልና ተስፋ እንገብር። ብምኽንያት እዚ በዓል ነዚ መደባትና ደስ ኢልኩም ትከታተልዎ ክትህልዉ ተስፋ ንገብር። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣደየ እንታይ ትብላኒ? ዋይ። ሕሳበይ ኣሸጊርና። ዘይትባኒ። ኣቦየ እንታይ ትብሉኒ? ነጸላይ ዘይትቡኒ። ኣያየ እንታይ ትብለኒ? ወለባይ ዘይትበኒ። ጥዑም፣ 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 ጥዑም። ኣቲ ጓል ብሌናየ፣ ላሎየ፣ ላሎየ፣ ጸባ ሓርቢ ሃብኒ፣ መን ዝሓለወ። ኣብቲ ሩባ ዘለኻ፣ የወየ ላለየ፣ ግደይ እዩ በጃኻ፣ የወየ ላለየ። ኣለኽ እንዲኽን ሳንዳይ መሓዛየ፣ ጽበ ኣለኹ ኣነ ኣብዛ ገዛይ። ኣነ ክጻወት እየ ብማይ ንጎ፣ ጻወት ዝደልስ ሕጂ እንሆ። ኣነ ክሕጸብ እየ ብማይ ንጎ፣ ጻወት ዝደልስ ሕጂ እንሆ። ቀዳማይ ምርጫኹም ህድሞና ነባሪት ምግባር ምሳና ሓቢርኩም ዘለኹም ፍቱዋትን ክቡራትን ተኸታተልትና፣ ደጊምና ደጋጊምና ርሑስ በዓል ቅዱስ ዮሃንስ እንዳበልና፣ ከም ዝትዕዘብዎ ዘለኹም ኣቐዲምና እውን ዝነገርናኩም፣ ካብቲ ቀዋሚ ስቱድዮና ውፅእ ብምባል ናብቲ ናይ ብሓቂ ህድሞ ናይ ዓዲ ኢና መፂና ዘለና። ራሄለይ፣ ኣጋይሽናን ከመይ ረኺብኩሞ እዚ ህድሞ መጀመርታ? እዋ፣ ከምታ ኣቐዲምና ዝበልናኩም እኳ ኢና፣ ብጣዕሚ ኣዘኻኺርኩምና፣ ንድሕሪት ተመሊስና። እቲ ያታዊ ህድሞናሲ ናብኡ ተመሊስና፣ እቲ ሓሳብ እቲ ሓንጎልናስ ብጣዕሚ ደስ ኢሉና። ኣብ ከምዚ ምውዓልናሲ ብጣዕሚ ናይ ወለድና ኩሉ እቲ ኣርዑት ኣሎ፣ እዚ ነዊት ኣሎ፣ ብምሉእ ኣሎ። ምኽንያቱ የዘኻኽረካ ነቲ ናይ ቀደም ብኡ ስለ ዝሓለፍና ኸዓስ፣ እቲ ናይ ወለድና ትሕዝቶ እንታይ ይመስል ነይሩ መነባብሮና፣ እዚ ብምሉኡ ብጣዕሚ ደስ ዝብለካ። ምስጋናይ ተሓጒስና። እንታይ ተዘክሮታት ኣለኪ? ኣብ ህድሞ ዓቢኺ ዲኺ ኣርክብክሉ ዲኺ ንህድሞ? ወላስ መረባዓት ምስ ተሰርሐ ኢኺ ኣርኪብክሉ? እወ፣ ሕጂ መረባዕ ነይሩ እንድዩ። ኣነ ግን ኣብ ህድሞ ተወሊደ ዓብየ ማለት እዩ። ኣብ ህድሞ ተወሊደ ዓብየ፣ ኣብ ህድሞ ተመርዕየ። ካብ ህድሞ ወፅየ ተመርዕየ ማለት እዩ። ናብ ህድሞ ከዓ ኣትየ። ሕጂ ኣነ ርእይ ምስ ኣበልኩ ዓንተበይ ፈትሸያ ንኹላ። እወ፣ ብሓቂ መፅየ ኣትየ ንኹላ ርእየያ ክሳብ ውሽጢ ወላ እወ ኣትየ ማለት እዩ። ምኽንያቱ እቲ ዝዓበየኩሉ ህድሞ እሱ ስለ ተዘከረኒ፣ እሱ ስለ ተረኣየኒ፣ ኣነ ክሳብ ውሻጥ እዩ ርእየዮ ማለት እዩ። ነዚ ህድሞ ርእይ ምስ ኣበልኳ ከዓ ተሓጒሰ በቃ። ማለት ህድሞሲ ማዕረ ክንደይ ጸጋ፣ ማዕረ ክንደይ ዓብይ ታሽሙ እዩ ማለት እዩ። ቅርሲ ናይ ወለድና ህድሞ ማለት እዩ። ክበርስ ዘይብሉ፣ ክጠፍእ ዘይብሉ ህድሞ ማለት እዩ። ሕጂ ከዓ እዞም ነዛ ህድሞ ሒዞማ ዘለዉ ወለዲ ብጣዕሚ ነመስግኖም ማለት እዩ። እዞም ሰብ ገዛ፣ እዞም ነዛ ህድሞ ከምዚኣ ገይሮም ሒዞማ ዘለዉ ነመስግኖም ማለት እዩ። እግዚኣብሄር ገጽ ህድሞ ዘርኣየኒ የመስግኖ ማለት እዩ። ተወለድኩሉ ማለት እዩ። እወ። ድሕሪት መልሰካ። ድሕሪት ብጣዕሚ ኩሉ ከዓ እቲ ንብረት ከዓ ኣሎ ከምዚ ንሪኦ ዘለና። ኣርዑት ነዊት ኣሎ እዚ። በቲ ማሕረሻ ንርኢ ኣለና፣ በቲ ኣዳጉር ኣሎ። ኩሉ ኣሎ ኣብዚ ገዛሲ። በዚ እውን ሞጉእ ኣሎ። ሞጉእ ከ ኣሎ በዚ። ኩሉ ኣሎ ናይ ኣዴታትና። በዚ ምሳር ንርኢ ኣለና። እወ፣ በቃ እዚ እቲ ህይወት። እዚ ኮፍ ኢልናሉ ዘለና እውን ገመድ እዩ። እወ። ምራን እዩ። ምራን እዩ። እወ፣ ብምራን እዩ ተሰሪሑ። እወ፣ ቆርበት ብዕራይ እዩ እዚ። ምራን እዩ። ብዕንጨይቲ ገይሮም ምራን ኣተርኪሶም። ከምዚኣ ክትብሉ ውዒልኩም ንማን? እንታይ ኮንኪ? ሓንሳእ ኮፍ ምስ ኣንዳ በልኩ ስጋ እኮ ዘይብለይ ናትኪ ስጋ በሊ ራሄል። ኣይኮነን፣ ጥዕና ግን ኣለዎ። ብትኽክል እዩ ጥዕና ዘለዎ። ኣነ ኣብ ስራሕ ኮይነ ዝበዝሕ ግዜ ክሰርሕ ከለኹ የዕለብጥ እየ። ይጥወ የብል ኣብ ሳሎን፣ እዚ ግን ሙሉእ ኣብዚኣ እውን ሓንቲ ተንቀሳቐስክን ውዒልክሎ። ስቕ ኢለ ውዒለ ሙሉእ ማለት። ብጣዕሚ እንዲ ገሪምኒ። ምሽ ዶ? ሓቅኽን ዲኺ? ኣስተብሂልክለይ ኣለኺ ማለት እዩ። ንሕና ኸዓ ኣባላት ህድሞና ናይ ነባሪት ንናትኩም ጠለባት ንምምላእ ንክቡራት ተኸታተልቲ ህድሞና ነባሪት ማለት እዩ፣ ኣብቲ ዝህቡና ኮመንት ሓደ ሓደ ግዜ ናብቲ ናይ ብሓቂ ህድሞ ወሲድኩም ኣብኡ ስርሑልና ስለ ዝብሉና ነቲ ናቶም ጠለባት ንምምላእ ኢና ሎማዓንቲ ኣብዚ ክቡር በዓል እዚ ነዊሕ ተጓዒዝና ነዞም ገዛ እዚኦም ኣሸግር ኣቢልናዮም ደኣ ዓመት መዓልቲ እምበር ኣብቲ ናይ ብሓቂ ህድሞ ብምምጻእ ምሳኹም ንኽንውዕል መሪጽና ማለት እዩ። ካብ ናትኩም እቲ ሓሳባት ዝተበገሰ እዩ ነይሩ። ስለዚ ተሓጒስኩም ክትኮኑ ከምኡ እውን እቲ ናትኩም ድሌታት ረኺብኩም ክትኮኑ ተስፋ እንዳገበርና ኣብ ኮመንት እንዳጸሓፍኩምልና ክትከዱ ብኽብሪ ንዕድመኩም። ናብ ዕላልና ክንቅጽል ኢና። ግርም። ዳርጋ ዝተርፋና ክልተ ሰለስተ ሕቶ እየን ዘለዋና። ነዊሕ ሰዓታት እውን ሒዝናዮም ኢና ዘለና፣ ካብ ደቆም ካብ ገዝኦም ፈሊና። ምስናይ ይቕሬትኡ ኣውደ ዓመት ካብ ገዛ ኣውፂና ኣውዒልናዮም ኣለና። እስኪ ኣብ ሓዳር ኣብ ናብራ ትብል ኢኻ፣ ነንዶ ክልተ ሰባት ነናትካ ባህሪ ዘለካ፣ እምኒ ንእምኒ እኳ ንርእሱ ይጋጮ ትብል ኢኻ እሞ፣ ንእሽተይ ግርጭታት ወይ እውን ዝኾነ ይኹን ግርጭት ኣብ መንጎ ሓዳር ምስ ዘጋጥምሲ ብኸመይ ኢኹም ትፈትሕዎ ወይ ትብድህዎ? እንታይ ዓይነት ሜላ ትጥቀሙ እስኪ? እወ፣ ምርድዳእ እቲ ወሳኒ። ምርድዳእ ጥራይ ዘይኮነ ግን ሕድገት ምግባር ኣሎ። ሕድገት ዋላ ትበድል ንሳ ሕድገት ክትገብር ክትክእል ኣለካ፣ ድሕር ክትረዳዳእ ኮንካ። እንጂ ከምቲ ቀዲምና ዝበልናዮ፣ ኣብ ገለ ገለ ክብድል ከሎ ከዓኒ ደሓን ኣብ መሊኡ ድዩ ኣብ ከብዱ ከምቲ ዝበለቶ ራእሲ ደኣ ኣብ ከብዱ እንታይ ክበኣስ ኣለዎ ትብል። ሕጂ ንስኻ ኸዓ ሰብ ኢኻ፣ ይስምዓካ። በዲልካ ክንስኻ ከምዚ ሕድገት እናገበረትልካ ከላሲ ንስኻ ከ ንምንታይ ሕድገት ዘይትገብር? እምበር የጋጥም እኮ እዩ ሓዳር። ኣቐምጥዮ ዝበልካያ ኣጥፊኣቶ እንድሕር ጸኒሓትካ ክትበኣስ ኢኻ። እዚአን ከምዚኣ ከይትገብርየን ዝበልካያ እንድሕር ገይራቶ ጸኒሓ ትበኣስ ኢኻ። ብኡ ዝተላዕለ ኸዓ ተብል ኢኻ። ግን ነዚ እንታይ በጃ ነብስና ኢልካ ነቲ ዝጠፍአ ገዲፍካ ናብራኻ ክትገብር ጥራይ እዩ ዘለካ። ስለዚ ንሕና ከምኡ እዩ እቲ ኣካይዳና። ብዝያዳ ንዝኾነ ነገር ከዓ፣ ሓደ ፈታዊት ቤተክርስትያን እያ። ኣነ ቁሩብ ምስቲ ስራሕ ደይከይድ፣ ኩሉ እቲ ንገብሮ ዋላ ዝኾነ ዘጋጥመና ድሓን ራእሲነይ ንጽቡቕና እዩ ትብል። ጽቡቕና እዩ። ሕጂ ንጽቡቕና ነስተማቕራ ኢና ኣብቲ ገዛ። ጽቡቕና እዩ። ከም ዕላል ሓደ ቀሺ የዕሊሉኒ፣ ቀሺ ዳዊት ዝብልዎ ንጽቡቕና እዩ። ዝኾነ ነገር ሓደ ግዜስ ኣብዚ ቁሩብ እዋን እግራ ተሰይራ ነይራ። እግራ ሞሊቓ ነይራ። እምባእ ኣባ ቀሺ ከምዚ ኮይና እንዳ ደኣ ሰበይቲ ኢለ። ንጽቡቕኩም እዩ። እንታይ ይብለኒ ኣሎ እዚ ቀሺ? ጸኒሐ ኣነ ኸዓ ድሕሪኣ ኸዓ ሓዊ ነዲደ እግረይ ድሙ መጽያ ነቲ በራድ ኲዓትለይ። ዋላ ሳልሳይ ወድና ከምኡ ኮይኑ ነይሩ እግሩ። እወ፣ እወ። ኣነ ኣባ ቀሺ ከምዚ ደሓን ንጽቡቕኩም እዩ። እንታይ እዩ እዚ ቀሺ? እንታይ እዩ? ንጽቡቕኩም ኣባ ቀሺ እንታይ ደኣ ኮይኖም እዮም? እንታይ እዚኣ ንጽቡቕኩም? ንድሕነትኩም። ንድሕነትኩም እዩ፣ ንጽቡቕኩም፣ ንድሕነትኩም እዩ። ኣባ ቀሺ ይብሎ። እንታይ እዛ ንጽቡቕኩም እዩ፣ ንድሕነትኩም እዩ ትብሉንስ ከመይ እያ? ንዓ ርእሶም ከዕልለካ እያ ኢሉ ኮፍ ኣብለኒ። ኣውቲስታ እዩ ምሳና ኣብዚ እንዳቦጣ ኣሎ። ሓደ ሰብኣይ ንጉስ ነይሩሲ፣ እዚ ንጉስ ሃሃዲኑ እዩ ዝበልዕ። ዓሳክር ነይሮሞ፣ ተጻባእቲ ከኣ ኣለዎ። ሕጂ እቶም ዓቀይቶት ድሕልዎ ነዚ ንጉስ ንዖም ሒዙ እዩ። ሓደ ሰብ ይማላእ፣ ክሃድን ከሎ፣ ጤለበዱ ይርከብ፣ ገለ ይርከብ፣ ሃዲኑ የምጽእ፣ ከምኡ እዩ ዝቕለብ ነይሩ። ሕጂ ከይዱ ሃድን ስኢኑ ጠጠው ኢሎም ከለዉ፣ ብዝኾነ ሲ ጸላኢ ክመጾ ኣይክእልን እዩ፣ ነብሪ ይመጾ፣ ዝብኢ ይመጾ፣ ምኽንያቱ እቲ ብዓጃቢ እዩ ዝኸይድ ዘሎ፣ ሓላው ኣለዎ። ሕጂ ብኣምላኽ በዚኣ መጺኡ ዘይተባህለ ዝገበል ጠጠው ኢሉ ከሎ፣ ካብታ ዘለዋ ጠጠው ኢሉ ዘሎ፣ ምጽእ ኢሉ፣ ካብኣ ውጽእ ኢሉስ ነዛ ኢዱ ማእኸለይቲ እዚኣ ቁርጥም ኣቢሉ ቆሪጽዋ፣ ኣብኣ ከሎ እቲ ገበል ንሰፈሩ ኣትዩ ውሒጥዋ። ኢደይ፣ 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 ኢደይ ይብል እዚ ንጉስ። እምባእ፣ ገለመለ ክጀናንነሎም ከም ዝብል፣ ኣንታ ኢደይ ኣይትሕሉን ዲኻ? በየን መጺእኒ ደሓን ጎይታይ ንጽቡቅኩም ይብሎ። ንጽቡቅኩም ኢኻ ክትብለኒ? ኢደይ ቆሪጽንሲ ንጽቡቅኩም ከኣ ክትብለኒ? ይሓርቕ እቲ ንጉስ። መቸም ብዝኾነ ምስ ሓኻኸምዎ ጸዊዑ ነተን ካልኦት፣ እዚ ክሕልወኒ ኢለ ዝወሰድክዎስ፣ ክንዲ ድሕልወንስ፣ ኢደይ ተቖሪጸስ ንጽቡቅኩም እዩ፣ ንድሕነትኩም እዩ ከኣ ክብለኒ። እንታይ ድሕነት ኣሎ ኢደይ ተቖሪጸ? ከረው ኣቢልኩም ቀፍድዎ ይብሎም እቲ ንጉስ። ኣምጺኦም ይኣስርዎ። ክኣስርዎ ከለዉ ከ እንታይ ይብሎም? ደሓን ትኣስሩኒ ዘለኹም ንድሕነተይ ዝኸውን ንጽቡቐይ እዩ ከኣ ብሎም ክኣስሩ። ከምኡ ጥራይ እዩ ዘረብኡ። ሕጂ ካብ ዕለታት ሓደ መዓልቲ እዚ ንጉስ ነቲ ኣሲርዎ እዩ ዘሎ። ከም ቀደሙ ክሃድን ኢሉ ወፅእ ክላእ ነዚኦም ተማሊእኻዮም ኣይተማሊእኻዮም እንታይ ክሕልዉ እዮም እዚኣቶም በይነይ ከደ ከይድ ኢሉ በይኑ ክኸይድ ከሎ እቶም ጸላእቱ ተቐናቐንቲ ይረኽብዎ። ኣኽቢቦም ይሕዝዎ፣ ይማርኽዎ። ተማሪኹ ኣብ እስር ቤት የእትውዎ። ምስ ኣእተውዎ ብድሕሪኡ እቲ ንጉስ ናይቶም ተጻባእቱ ዘሎ ማለት እዩ። ኣብ ዓመት እንታይ ይገብሩ ነይሮም? መስዋእቲ ሓደ ሰብሲ ሓሪዶም ቆራሪጾም ኣብ ሓዊ የንድድዎ፣ መስዋእቲ ገብሩ። ሕጂ ጎይታይ እታ እዋን ኣኺላ እንታይ ክንገብር? ሓደ ሰብ ኣምጺኹም መስዋእቲ ግበሩ። እሞ ሓደ ደሓዝናዮ ኣሎ ኣሲርናዮ፣ ንዕኡ መስዋእቲ ክንገብር። በቃ ደኣሰርኩሞ ድዩ? መስዋእቲ ግበሩ። ሕጂ ቆራሪጾም ኣብ ሓዊ እዮም ክጠብስዎ። እታ ትክን ሰማይ ተኸይዳ ከዓ ጸዲቕና እዮም ዝብሉ ንሳቶም። ሕጂ ምጽኦም በቃ ቅድም ናብቲ ንጉስ እዩ ዝቐርብ። እቲ ንጉስ እዩ ዝፍትሾ ኩሉ ነገሩ። እምበኣር ናብ ንጉስ ከነቕርቦ ኢሎም ካብ እስር ቤት ኣምጺኦም ንሄለ ነዚ ሰብ እዚ መስዋእቲ ክንገብሮ ኢሎም። ኩላ ነብሱ ተራእዮ። እዚኣ ቆራጽ ርእይዋ። እምባእ ቆራጽ ደኣ እሞ ጎደሎ ንመስዋእቲ ይከውን ንብሎ። እሞ እንታይ ደኣ ክንገብር? ሙሉእ ኣምጽኡ። ኣካላቱ ጎደሎ እያ እዚኣ ኢልዎ። በዚኣ ይድሕን። ካብኦም ካብቶም ወተሃደራት ኣምጺኦም ሓራሪዶም ይጠብስዎ ማለት እዩ። ኣብ ዓመት ኣብ ዓመት ኣለዎም መስዋእቲ ዝገብርዎ። ከምኣ ምስ ገበሩ ጸኒሖም እቶም ናቱ ተቓሊሶም ተቓሊሶም ካብቲ ቤት ማእሰርቲ ውፅዎ። ኣውፅእ ምስ ኣበልዎ ሽዑ እንታይ ኢልዎም? ኣታ ሕጂ ገዛይ ከይትወስዱኒ ኢልዎም። ትኽ ኣቢልኩም ናብቲ ቀደም ዝኣሰርክዎ ናብኡ ውሰዱኒ፣ ፍትሕዎ ብሎም። ብሰንኩ እየ ድሒነ፣ ንድሕነትኩም እዩ ዝበለስ ገለ ኣምላኽ የዛርቦ ነይሩ ማለት እዩ። እዛ ኢደይ እዚኣ ምልእቲ ነይራ ተትኾን ቆራሪጾም ምጠበሱኒ ነይሮም። እዚኣ ጎደሎ ስለ ዝኾነት እቲ ኣራዊት ዝበልዓ ግን በዚኣ ድሒነ። ሒዞሞም ናብቲ ቤት ማእሰርቲ ከዱ። ኪድ ኢሎም ኣውፅዎ እስኪ። እስኻ ገለ መንፈስ ኣለካ ምስ ኣምላኽ ዘዛርብ። ንድሕነትኩም ኢልካኒ በዛ ዝተቖርጸት ኢደይ ብኣ ድሒነ። ዋላ ክትኣስሩኒ ከለኹም እውን እኮ ንድሕነተይ ኢለኩም እየ ኣነ። ዓጃቢኹም ኮይነ ከይደ ነይረ ተማሪኸ ተትኸውን፣ እስኹም ጎደሎ ስለ ዝኾንኩም፣ ኣነ ሙሉእ ስለ ዝኾንኩ፣ ንዓይ ምጠበሱኒ ነይሮም። ስለዚ ንዓይ ደኣሰርኩምኒ እውን ድሕነተይ እዩ ኢሉ። ሕጂ እንታይ ኣሎ? እዚ ኩሉ ግዜ ጸገም ከጋጥመካ ከሎ ኢልካ ንድሕነተይ፣ ንጽቡቐይ፣ ንጽቡቐይ ጥራይ ኢልካ ክትከዶ ክትኽእል ኣለካ። ስለዚ ሕጂ ብዙሕ ኣጋጥመና ከምዚ ዝብለኩም ዘለኹ ከምኡ ዓይነት ኣካይዳ ዘለዋ ድሓን እዚኣስ ተፈቒዳ እያ ትብለካ። ሕጂ ምስጋና እዚኣ ከምዚኣ እምበር ኮይና እንታይ ደኣ ተፈቒዳ እያ ትብለካ። ብኣምላኽ እንድሕር ተፈቒዳ ተፈቒዳ። ኣብ ሓንጎልካ እንድሕር ከምኡ ተስፍሮ ኮንካ ቀልጢፍካ ደይትጭነቕ ኣብ ጭንቀት ደይትኣቱ ሰብ እንተ ደኣ ኮንካ ዝኾነ ነገር ክትሰግሮ ትኽእል ኢኻ። ስለዚ ሕጂ እቲ ህይወትና ከምኡ ኢና ንኸይድ። ከም ሽግር ኣጋጢሙኒ ኢልካ ክትጽገም ደይኮንካ ነቲ ጸገም ብኸመይ ትሓልፎ ንሓንጎልካ እሚንካ በዚ እንድሕር ክትከይድ ኮንካ ክሳይ ክትኸውን ትኽእል። ሕጂ ብዙሓት ከምኡ ኣለዉ። ገለ ከዓ ብጽጋብ ከምዚ ንሪኦ መገዶም ዝስሕቱ፣ ባህሎም ኣካይድኦም ዝስሕቱ፣ ዋላ ካዝንኦም ንባዕሉ ካዝና ሕጂ ንሪኦ ዘለናስ እንታይ ዓይነት ኣካድና እዩ? ከምኡ ነይሩ ድዩ? ትሕቲ መዓኮርካ ኣሲርካ ትኸይድ ሰብኣይሲ መዓንጥኡ ሸጥ ኣቢሉ ቁልፉ ኣሲሩ ክኸይድ ኣለዎ እምበር ኣብዚ ትሕቲ መቐመጫኦም ኣሲሮሞ ጠላዓት ሰብኡት ትሪኦም። እዋ እቶም ንኣሽቱስ ንኣሽቱ ኮይኖም ተጋግዮም ትብል። ጠላዕ ሰብኣይ ኣነ ዝበለ ከመይ ደኣ መሰለ በጽሒ ትሪኦስ ኣብዚቱ እንታይ ማለት እዩ እዚ? ድሓር በዚ ኣሎ ቀዳድ መዳድ። እዋ ቀዳድ ንሕና ቀደምሲ ነለግቦ ነርና እንዳ መሓመድ ብርሃን ወሲድና ቀጥቅጠለይ ንብሎ ዋላ እዚ መዓኮርና እንድሕር ተቐዲዱ ቀጥቅጠለይ ትብሎ ዝኾነ ዓይነት ጨርቂ ምጺኻ ክዳንካ ኣለጊብካ ትኸይድ እምበር በዚ ቀዳድ በዚ ቀዳድ። እዋ ኩላ ብላይ ኮይና። ኩላ ብላይ። ባዕልኻ ለጉብ በዲሉ ዓይናስ። ኣብተን ደቂ ኣንስትዮና ከምኡ ተረኣኻዮ መልክዑ ኣንፈቱ ዝሰሓተ ካብ ባህልና ወፃኢ ክብርታትና ዘይቅበሎ። ጸሎት ክትገብር እንዳኸድካስ ዝባና ቀሊዓ ስጋብ እዚ ጥራያ እንድሕር ትሪኣ ኣለኻስ ከመይ ኢልካ ኢኻ ጸሎት ክትገብር? ሓቀይ ዶ? ኣይትገብርን። ኣንፈትካ ትስሕት ኣለኻ። ናይ ብሓቂ። ንነብስኻ ተጋጊኻ ሰባት ተስሕት ኣለኻ። ኣብ ዘይተደልየ መንገዲ ተእትዎ ኣለኻ። ስለዚ ክብርታትና ክምለስ ክኽእል ኣለዎ። ክብርታትና ካብ ኣዛርባና፣ ካብ ኣካይዳና። ሓደ ግዜ ሲ ምናልባሽ በዚ ሚድያ ሰሚዓት እንዳ ክሳይ ከይተብል እምበር እንታይ ደርፊ ሰምዕ ሲ ኣብ ዝተፈላለየ ክልተ ሰለስተ ሰባት እየን ከማን ዝደርፍኣ። ሃምበለይ ጥራይ ይብላ። ዋ፣ እንታይ እዛ ሃምበለይ ማለት? ሃምበል ፈልጦ ድየ? ቃል ብቃሉ ቋንቋና ብዙሕ እዩ ትግርኛ። ሃምበለይ ከምዚ፣ ሃምበለይ ከምዚ። ሃምበልሲ ንሕና ባህልና ከም ንፈልጦ እዚ ሰዓዕ እዩ። ሰዓዕ እዩ። ኣብ ሃምበል። ስርናይ፣ ኣብ ስርናይ፣ ኣብ ስገም ዝበቁል ሃምበል ዝበሃልሲ፣ ጻህያይ ማለት እዩ ብሓጺሩ። ጻህያይ እዩ። ስገም ይመስል፣ ኣብ ማእኸል ስገም በይኑ ከምዚ ኢሉ ዝወፅእ ኣሎ። ልክዕ ነቲ ስገም እዩ ዝመስል። ላዕሊ እዩ ዝበፅእ። ሃምበል ይበሃል። ዋላ ሓንቲ ዘይብሉ። ደሓር ኣብ ዓውዲ ክትከይድ ከለኻ ምስቲ ሓሰር ንፋስ ኮይኑ እዩ ዝኸይድ። እኽሊ ይብሉ ገለ ይብሉ። ዋላ ክትፃረፋ ከለዋ ሲ፣ ንሕና እኮ እንዳ ሃምበል ኢና ትብላ ሓንቲ። ሃምበል እዚ ንፋስ መፂኡ ኡፍ ምስ በሎ ዝኸይድ፣ ንሕናስ እምበኣር ስርናይ ኢና። ኣብኡ ኣብቲ ዓውዲ ንፀንሕ። ሕጂ እቲ ደርፊ ክትደርፎ ከለኻ እንታይ ኢኻ ትደርፍ ዘለኻ? ዋላ ቋንቋ ክትዛረቦ ከለኻ ሲ ናበይ ትጓዓዝ ኣለኻ? ቋንቋ ትግርኛስ እንታይ እዩ? ናበይ ኢኻ ትኸይድ ዘለኻ? ሃምበለይ፣ ሃምበለይ፣ ሃምበለይ በዚሓ። ክልተ ሰለስተ ደረፍቲ ኣነ ሰሚዐን ኣለኹ። ዋ፣ እንታይ እዩ እዚ ሃምበለይ? ሃምበልሲ፣ ዋ፣ ንጅግና ንስዉእ ከምኡ ኢልካ ኣይትደርፎን ኢኻ። ብኸምኡ ትገልጾን ኢኻ። ሃምበል ሰዓዕ እዩ። ሃምበል ማለት ጻህያይ እዩ። ካልእ ቋንቋ እንተልይዎ ግን ኣይንፈልጦን። ዋላ ኣዛርባና እንታይ ንብል ኣለና? እንታይ ንዛረብ ኣለና? ባዕልኻ እኮ ብደይ ክስታይካ ትኣቱ፣ ካብቲ ባህልኻ ትወፅእ፣ ኣካድናኻ። እዘን ገሊአን ሕጂ ስጋብ እግሪ ዝበፅሕ ተኸዲነን ክኸዳ ከለዋ፣ እዚ ባህሊ ናይ ኣዴታትና ከመይ የፀብቐለን፣ ጥልፊ ገይረን ክኸዳ ከለዋ፣ ጥልፊ ገይረን ከምዚ ጌርክንኦ ዘለኽን ቁኖ፣ ከምዚ ጌርክንኦ ዘለኽን ሽፎን፣ እዚ ዘፅብቕሲ በዚ ዝተቐደደ ፅቡቕ ሽፎን ከሎስ በዚ ዝተቐደደ፣ ገሊኡ በዚ ተቐዲዱስ ናብዚ ናብዚ፣ ዋ። ንፋስ ዓገብ እያ እዚኣ። ንፋስ ዘእቱ። ጭንጋ እኮ ከምዚ የለን፣ ከምዚ እኮ ኣይተራእየን፣ ኣይተራእየን። ስለዚ ኣነ ክወቅስ ኢለ ዘይኮንኩስ፣ ምናልባሽ ርእይቶ እዩ። ንእስነት እንድዩ። ተስተብህሎ ነገር። ንእስነት ምስቲ ፋሽን ተባሂሉ ዝመፅእ፣ ግን ምስ ሕግን ወግዕን ናይ ዓድኻን ናይ ከባቢኻን ዘይከይድ ተኾይኑ ኣይፅቡቕን እዩ። ኣይፅቡቕን እዩ። ምኽንያቱ ወደይሲ የኽፍኣልካ እዩ። ማማ እዲኒ እብለኒ። እንታይ ኢኻ ትብል? እዲኒ እባ እብለኒ። እንታይ ማለት እዩ እዲኒ? እብሎ ኸዓ ሃብኒ ማለት እዩ እብለኒ። እዋ፣ ኣንታስ ትግርኛ በይ ጠፊኡ። ሃብኒ ዘይትብለኒ ቃል ብቓላ። እግዚኣብሄር ኣብ ኔው ምስ ከድካ መልሓስካ ንዓ ቀዳመይቲ ትቖርጸካ ብሎ ማለት እዩ። ብዙሕ ከምኡ ይመላለስ እቲ ቆልዓ ማለት እዩ። እወ፣ እቲ ዘረብኡሲ እንታይ ሽሙ ገብሮ። ሕጂ ኣነ ኣምላክ ከምዚኣ ክገብረካ እዩ፣ ኣምላክ ከምዚኣ ክገብረካ ይብሎ ማለት እዩ። ሕጂ እሞ ከምዚ እንድሕር ተዛሪብካስ ኣምላኽ መልሓስካ ቆርጸካ ይብለኒ። እወ ብሎ ከዓኒ። ሕጂ ገዲፍወን ኩለን ማለት እዩ። እተን ዝዛረበን ኩለን እተን እዲኒ እንዶ ከም ክግበር እንዶ ድብለንሲ ዳርጋ ገዲፍወን ማለት እዩ። ሕጂ ካብ ገዛ ደቅኻ ትምዕድ፣ ክስታይ ማለት እዩ። መገዲ ከተትሕዞም ከ ኣለካ። ካብ ገዛ፣ እወ። መገዲ ከተትሕዞም ኣለካ። ምናልባት ብዓርከይ ዓርከይ ዝመፅእ ብዙሕ ነገር ዘረባ፣ እቲ ናህና ቋንቋ፣ እቲ ናህና ትግርኛ፣ እቲ ናህና ኣበይና ዘለና እኳ ኢኻ ትብል። ብጣዕሚ። እወ። ክትነግሮም ክትክእል ኣለካ ክኸብድ መዓት እዩ። እወ። ምስ ግእዝ ዝኸዱ ቋንቋታት እዚኦም ፊደል ትግርኛ ቋንቋ ናይ ኣዴኺ ከየፅረኺ ግን ኮምፒውተር ክትፅሕፍዮ ኣይትኽእልን ኢኺ ዋላ እቲ እሞ እቲ ግእዝ እኳ እዩ ሕጂ ሕጂ ክስታይ ኮይኑ እንታይ ኣሎ እቲ ቋንቋ ናይ ኣደ የለን። ክመሃር ከሎ ግእዝ ክመሃር ኣለዎ። ምስቲ ትግርኛ ዝኸይድ ፊደላት ክፈልጥ ክኽእል ኣለዎ። ጥራይ ክልተ ሰለስተ እንግሊሽ ሒዝካ መዛረቢ ቻው ተበልካዮም ሽሞም ፅሒፎም፣ ዋላ እቲ ትግርኛ ሽሞም ሽም ኣቦኦም ክፅሕፍዎ ከሎ ተሓናገረ ሃመማ መስል ኣብኡ ከሎ ዋላ ፊደል ኣይፈልጥዎን እምበር ዶ ፊደል ተማሂሮም ነይሮም ኢኻ ትብል። ሕጂ እዚ ክምለስ ክኽእል ኣለዎ ባህልና። ተምሃራይ ቆልዓ ካብ መጀመሪኡ፣ ቆልዓ ብንእሱ ቆርበት ብርሑስ እዩ ዝበሃል። ብንእሽትኡ ክጅምር ከሎ ፊደላት ክፈልጦም ኣለዎ፣ ግእዝ ክፈልጦም ኣለዎ። ከምኡ እንዳልና ኢና ዓቢና ንሕና። ምኽንያቱ ኣቡጊዳ ብምሉኦም ከየጽናዕካ ኣይትሰግርን ኢኻ። ካብ ሃሁ ናብኡ ትሰግር። ኣቡጊዳ ምስ ኣጽናዕካ ኢኻ ናብ ንባብ ትሰግር። እንታይ እዩ ካልእ ቋንቋ ኣይትፍለጡ ኣይኮነን። ብላይ እዩ ቋንቋ ክፈልጥ ይኽእል እዩ። ቋንቋ እኮ ሃብቲ እዩ። ዝተፈላለየ ናይ ዝተፈላለየ ዋላ 10 ቋንቋታት ክመሃር እኮ ሃብቲ እዩ። ግን ነየናይ ሒዙ እዩ፣ ነየናይ ምርኩስ ገይሩ? ነቲ ናትካ፣ ነቲ ናትካ፣ ናትካ እዩ ዘኹርዓካ። ናትና ባህልን ናህና ቋንቋ እንተ ደኣ ሒዙ፣ እቲ ናይ ኣዲኡ ቋንቋ እንተ ደኣ ሒዙ፣ ምኽንያቱ ቋንቋኻ ወራራት እንድሕር ኣትዮሞ ብዝተፈላለዩ ክስታያት ኣምፂኻዮ ተደምሲሱ የለኻን፣ ከም ሃገር የለኻን። ቋንቋኻ እንድሕር ጠፊኡ ጠፊኡ ማለት እዩ። ስለዚ ደቅና ቅድም ቋንቋኦም ኣፅርዮም ክሕዙ ክኽእሉ ኣለዎም። ንቋንቋኦም ክቃለስሉ ኣለዎም። ቋንቋኦም ምስ ሓዙ፣ ክብርታቶም ምስ ሓዙ፣ ነቲ ካልእ ከም ተወሳኺ እንተ ደኣ ሒዞሞ ግን ፅቡቕ። ምኽንያቱ ኣብ እቲ ናተይ ኣዘራርባ ምናልባሽ ከም ካልእ ከየምስል ኣባህላ እየ። ካልእ ቋንቋስ ኣይትመሃሩ ኣይኮንኩን። ዝተፈላለየ ይመሃሩ እንድዮም። ዝተፈላለየ ሃገራት ኣትዋ ናብዚ ዝተፈላለየ ቋንቋታት ካብ ጥልያን ጀሚርካ እንግሊሽ ዶ ካልእ ካልእ ይመሃሩ ኣለዉ። ግን ነየናይ ሒዞም? ቅድም ነቲ ናይ ኣዴኻ ቋንቋ ፊደላትካ ክትሕዝ ክትኽእል ኣለካ። ናትካ ኣጥሪኻ ምስ ከኣልካ ብድሕሪኡ ናይ ደስ ዝበለካ ሃገር ክትሕዝ ትኽእል ኢኻ። ምኽንያቱ ጽባሕ ንግሆ እንዳጠፍአ እዩ ክኸይድ ባህልና፣ ቋንቋና እንዳጠፍአ እዩ ክኸይድ። ባህልና እንድሕር ጠፊኡ ከዓ ጽባሕ ንግሆ ከዓ ኣካድናና፣ ኣካይዳና ካልእ እንተ ደኣ መሲሉ ግን ወራር ኣትዩና ኣሎ ማለት እዩ። እዚ እቲ መንነትና። ብሓቂ ባህላዊ ወራር እዩ ክትሪኦ ከለኻ ከቢድ እዩ። ምክንያቱ ንወለዶታትካ እተሕልፈሎም ነገራት ብፍላይ ብቋንቋ ገሊኦም ሃገራት ምዕቡላት ሃገራት ክትሪኦም ከለኻ ቋንቋኦም ዋላ እውን ካልእ ቋንቋ እንዳመለኹ ከለዉ ብትምክሕቲ ንዕኡ ይዛረቡኻ። እቲ ዓለም ለኻዊ እንብሎ ዓረብ፣ እንግሊሽ ቋንቋታት ከም ዘይዛረቡ ኮይኖም ይቐርቡኻ። ሙሉእ ብሙሉእ ዝፈልጥዎ ከለዉ እንታይ እዩ እቲ ትምክሕቲ ኣብቲ ቋንቋኦም ስለ ዘለዎም እዩ። ናይ ሎሚ ድማ ዋላ ህፃናትና ዋላ እኹላትና ክትሪኦ ከለኻ ብጣዕሚ እንዳኸበደ ከይድ ኣሎ። ቋንቋ ሓሙሽተ ሽዱሽተ ቋንቋ ተሓናፊጡ ትሪኦ ኣለኻ። ሕጂ ኣዝዩ እዩ ዘስግኣካ። ኣብ ሓደ ቤት ትምህርቲ ቆልዓ ከምፅእ ኢሉ ከይዱ፣ ሓደ ጉብዝ ዝበለ ቆልዓ፣ "እንታይ ኾንካ ኣዴኻ መፅያ ዘይትወስዶ?" ኢላቶ። "ኖ ኖ መምህር፣ ንፋዘረይ ሲስተሩ ኸሪባሲ ሕጂስ ማዘር ኣብያ ደላ፣ ተን በዓል ሲስተረይ ከዓ ኩለን ኣብየን ደለዋ" ኢልዋ። በስመ ኣብ ወወልድ ወመንፈስ ቅዱስ። ኮፍ እስከ በዚ ወደይ ማይ ስተ እሞ እዘን ድበልካ ንኩለን ብትግርኛ ንገረን ኢላቶ እታ መምህር። ወላ ብትግርኛ ከማንሲ ክገልፀን፣ "እወ ኣሞይ መይታ ኣላ እሞ ናብኡ ከይደን እየ ኢለኪ" ኢልዋ ኣሕፅር ኣቢሉ። እዚ ድማ ናይ ወለዲ ሓገዝ ክህልዎ ኣለዎ ኢልና ኢና ንምሕፀን። ኣብ ዝሃለወ ይሃሉ፣ ወላ ኣብ ኤርትራ ወላ ኣብ ደገ ይሃሉ። እዞም ኣብ ዲያስፖራ ዘለዉ ንደቆም ትግርኛ ንኸምህርዎም ዝቃለሱ ወለዲ ፃዕሪ ዝገብሩ የድንቖም ኣነ ብጣዕሚ ብጣዕሚ። ክብሪ ይግብኦም። ንሳቶም ገሊኦም ፐርፌክት ትግርኛ ዝዛረቡ ቆልዑ ኣለዉ። ኣበይ ዓብዩ እዚ? ኣብ ኒው ተወሊዱ ኣብኡ ዓብዩ። ዋ ከመይ ካበይ ኣምፅእዎ እዚ ቋንቋ? ወለዱ እወ ስድራ እዩ፣ ናይ ስድራ እዩ። ግዱሳት ስለ ዝኾኑ ናይ ስድራ እዩ። ጽባሕ ንግሆ ከይጠፍኡ። ኣላ ጀርመን ተወሊዳ ዝዓበየት ኣብኡ በቃ ሳፍ ትግርኛ እያ ትዛረብ። ንፍዕቲ። በቃ ኣዲኣ ኣይተጥፍኣን እያ በቃ። ንፍዕቲ። ምክንያቱ ዝኾነ ነገር ንገርኒ ብትግርኛ እያ ትብላ። እቲ ናይ ጀርመን ቋንቋ ኣቐሚጣ እታ ናይ ዓድና ተወለድኩላ ዓደይ ናተይ ብኣ ንገርኒ ትብላ። ሕጂ እዛ ቆልዓ በቃ ከም ናህና ትግርኛ እያ ትዛረብ። ንፍዕቲ። በቃ። ናይ ኣደ እዩ። በቃ ናይ ኣደና። በዚ ኣጋጣሚ እዚ ክብሪ ይግባእ እዩ፣ ብሓቂ ነዲኣ ክብሪ ይግባእ እዩ። ኣዚና ኢና ከዓ ነመስግኖም ነዞም ከምዚ ዓይነት ፃዕርታት ዝገብሩ ወለዲ። ኣዚና ኢና ነመስግኖም። ትኽክል። እቶም ኣብ ደገ ዝነብሩ ኣሓትን ኣሕዋትን ዘለውና ማለት እዩ፣ ደቆም ኣብኡ ተወሊዶም ክንሶም ነቶም ኤርትራውያን ግን መንነቶም ባህሎም ብዓቢኡ ከዓ ቋንቋኦም ኣብ ምስራፅ ልዑል ዝኾነ ዋጋ እዮም ዝኸፍሉ። ንኸምህርዎም፣ ባዕሎም እውን ንኽዛረብዎም ኣዝዩ ከቢድ ዝኾነ መሰናኸል እዮም ዝሓልፉ እሞ በዚ ኣጋጣሚ እዚ ክብሪ ይግባኣኩም እሞ የቐንየልና። ነቶም ዘለዉ ንኣሽቱ ወለዶ ገጥ ኣቢልኩም ትሕዝዎም ስለ ዘለኹም በዚ ሒዝኩሞ ዘለኹም መሰረት እውን ንኽትቅፅሉ ኣባላት ህድሞና ነባሪት ከምኡ እውን ኩላቶም ኣብ ዘለዉ ኣጋይሽና እንዳሓበርና ኢና ንኸይድ ዘለና። ክቡራት ኣጋይሽና እውን ነዊሕ ሰዓታት ሒዝናዮም ኢና። ኣብ ዝተፈላለየ ኣርእስቲ ነዊሕ ዝኾነ ምኽሪ ማዕዳ ከምኡ እውን ዕላል ከተዕልሉና ፀኒሕኩም ኢኹም። ብዛዕባ ናይ ሓዳር፣ ናይ ፍቕሪ፣ ምክብባር ኣብ በዓልቲ ቤትካን በዓል ቤትካን ከመይ ክኸውን ኣለዎ፣ ኣከዳድናና፣ ባህልና፣ ቋንቋና፣ ሰፊሕ ዝኾነ ኣርእስቲ፣ ዝተፈላለየ ዓይነት ኣርእስትታት ኢና ተንኪፍና እሞ ብልቢ ኢና ነመስግነኩም። ግዜኹም ሰዊእኩም ኣብቲ ናይ ኣውደ ዓመት መዓልትኹም ምሳና ስለ ዝወዓልኩም ብልቢ ኢና ነመስግነኩም። ኣብ መወዳእታ ሓንቲ ሕቶ፣ ሓንቲ ገላፂት ዝኾነት ሕቶ እያ ክትህልወና። ከም ኣብነታውያን ሰብ ሓዳር ብምባል ሓፂና ፀዊዕናኩም ዘለና ንጀመርቲ ሰብ ሓዳር ይኹን ነቶም ኣብ ምግርጫው ዘለዉ ሰብ ሓዳር እንታይ ዓይነት ምኽርን ለበዋን ክትብዎም ትደልዩ? እወ ንጀመርቲ ከምዚ ክንብሎ ፀናሕና እንዲና ኩሉ ተዘሪቡ እንድዩ። ነዞም ጀመርቲ መጀመርያ ምክብባር ምክእኣል ክህሉ ኣለዎ። እንድሕር ኣጋጢሙ ከዓ ሕድገታት፣ ኣብ ሓዳር ሕድገታት ክህሉ ኣለዎ። ቃል ኪዳን ማለት ክቡር እዩ። ቃል ኪዳን ቃል ብቃሉ ኣብ ዘረባ ክትርጉሞ ተኮይንና ቃል ኪዳን። ሕጂ እቲ ቃል ትኣትዎ ዘለኻ ንስለ ኣፍ ኣይኮነን፣ ኣፍ እዩ ዝዛረቦ ዘሎ። እቲ ቃል ኪዳን ግን ኪዳን ኣብ ልቢ እዩ። ስለዚ እቲ ትኣትዎ ዘለኻ ኪዳን ክታም ትገድፍ ኣለኻ ብኣፍካ። ኣነ ዓዊራ፣ ሰንኪላ ኢለ ከይገድፋ ኢልካ ትኣትዎ ኣለኻ። እዚ ኣብ ልቢ ዝሰፍር እዩ። ስለዚ ነዚ ምኽባር የድሊ። ነዚ ንምኽባር ከዓ ሽግር ሓላፋይ እዩ። ብዝኾነ ቁጠባዊ ነገራት ክትበኣስ ትኽእል ኢኻ፣ ብዘይ ምርድዳእ ክትበኣስ ትኽእል ኢኻ። ነዚ ግን ተፃዋርነት ክህሉ ኣለዎ። እዞም ብሕጂ ሓዳር ትገብሩ ደቅና፣ እዚ ነሕልፎ ዘለና ንሕና ነብሲ ወከፍኩም ካባና ተማሂርኩም፣ ንሕናሲ ኣብዚ እዋን እዚ እቲ ዕድመ ከይዱ እዩ። ግን ብሕጂ ሰላም ዘለዎ ህይወት፣ ፍቕሪ ዘለዎ ህይወት ክነሕልፍ ተኸባቢርና ንኸይድ ኣለና፣ ሕድገታት እንዳገበርና። ንስኻትኩም ከዓ ወዲ እንተኾንካ ምስታ ትፈትዋን ተፍቅራን ብሰላም ክትነብር እንዳፍቀርካያ ከለኻ ብዘይጠቅም ረብሓ፣ ብዘይጠቕማ ናይ ህይወት ሽግራት ብኡ ምፂኻ ክትበኣሳ፣ እስኺ እውን ከምኡ ብዘይጠቅም ናይ ገዛ ገልጠምጠም ምስ ሰብኣይ ክትበኣስዮ ፅቡቕ ኣይኮነን። እሞ እዚ ክንብለኩም ዝወዓልና ንዕኡ ኣብነት ክትወስዱ ክትከኣኣሉ፣ ቃል ኪዳን ከዓ ክቡር እዩ። ኣብ ቅድሚ ኣምላኽን ኣብ ቅድሚ ናይ ሃይማኖት መራሕትን ትምሕል ክታምካ ተንብረሉ ስለ ዘለኻ፣ ኮነ ኢልካ ክትጎድኣ እንድሕር ደኣ ሓሲብካ ብዓይኒ ኣምላኽ ሓጢኣት እዩ፣ ብዓይኒ ሕጊ ገበን እዩ፣ ብዓይኒ ሕብረተሰብ ከዓ ነውሪ እዩ። ስለዚ እዚኣ መምሃሪ ክትኮነኩም ተስፋ ንገብር። ኢንሻላ። ሕራይ። ፅቡቕ ምስጋናይ ብኣኺ ወገንክ። ኣይወዳእናን ዲና። መወሰኽታ ደሊና። መወሰኽታ ናይ ኣደ ምኽሪ ከዓ ነዋልድና። ሕራይ። እዞም ክቡራት ደቀይ ሕጂ ሓዳር ትገብራ ዘለዋ፣ ብሕጂ ሓዳር ክገብራ ታሽሙ ዝዓብያ ዘለዋ ማለት እዩ። እዚ ናህና ክብርታት ሰሚዐን፣ እዚ ንሕና ነመሓላልፍዎ ዘለና ክብሪ ናብ ሰብኣይ፣ ክብሪ ናብ ሰበይቲ፣ ክብሪ ናብ ሓዳር ንዕኡ ሰሚዐን ከም ናህና ህይወት ከሕልፋ እላበወን ማለት እዩ። የቐንየልና። ግርም። ሕራይ። እሞ ኣዝና ኢና ነመስግነኩም። ሎማዓንቲ ኣዝያ ጥዕምቲ ኣውደ ዓመት ውዒልና። እወ፣ ፅቡቕ፣ ጥዑማ ብጣዕሚ፣ ስድራና። ብጣዕሚ። ርሑስ ኣውደ ዓመት። ኣሜን። የሕቢሩ። ከምዚ ንዓመታ ከየሽረፈ ከየጉረፈ ኣሜን። ብሰላም ኣፅንሓና። ኣሜን፣ ኣሜን። ቅድሚ ምዝዛምና ግን ናይ ዮሃና መልእኽቲ ክተመሓላልፉ በዚ ኣጋጣሚ እዚ ዕድል ክንበኩም እሞ ብድሕሪኡ ክንዛዝም ኢና። እወ፣ በዚ ኣጋጣሚ መዓልቲ ቅዱስ ዮሃንስ ኣብ ውሽጥን ኣብ ደገን ዘሎ ህዝብና፣ ኣብ ፈቐዶ በረኻ ይኹን ኣብ ከተማታት ፋሕ ኢሉ ዘሎ ሓይልታት ምክልኻልና፣ ከምኡውን ንኽቡር መራሒና ፕሬሲደንት ኢሳያስ ኣፈወርቂ፣ ካብኡ ብምቕጻል ንስድራ ቤትና፣ ንደቅና፣ ክብርቲ ሓፍትና ምሕረት ገረወልዲ መስመር ምስ ደቃ፣ ከምኡ ኸዓ ንኮኾብ ርእሶም፣ ንሄርሞን ርእሶም፣ ነጋሲ ርእሶም፣ ሰገን ርእሶም፣ ምሕረተኣብ ርእሶም፣ ስውረይ ርእሶም፣ ቤትኤል ርእሶም፣ ብምልኦም ደቅና ኣብ ደደለዎ ብሰላም ክጸንሑ ዮሃና ንብሎም። ካልእ ብምቕጻል ምስጋና ትቕጽልዮ ተሎ ኸዓ ምስጋና ኸዓ። ገርም። ዝተረፉ ተሎ። ዝተረፉ ተሎ። እወ፣ ኣነ ኸይርስዕ። በዓል ቅዱስ ዮሃንስ ንብምሉእ ህዝቢ ኤርትራ፣ ንፕረዚደንት ኢሳያስ ኣፈወርቂ፣ ንኹሎም ኣሕዋተይ፣ ስድራ ቤተይ፣ ንኹሎም ደቀይ፣ ካብ በዓል ቤተይ ዝውለዱ፣ ካባይ ዝውለዱ፣ ካብ ኩሉ። ካብ ኩሉ ንኹሎም ደቀይ ኣዝየ ንትፈትዋ ክብርቲ ሓፍተይ ምሕረት ገብረወልዲ፣ ምስ ደቃ፣ ምስ ነቢ፣ ምስ ዝርባቤል፣ ኣዝየ ትፈትዋ ሓፍተይ ጸጋ ገብረወልዲ መስመር፣ ምስ ጓላ ሳራ ኣብርሃም፣ ንብምሉእ ህዝቢ ኤርትራ፣ ንዓኽን ከኣ ክቡራት ደቀይ። የቐንየልና። ጽቡቕ። እሞ ንሕና እውን ኣዚና ኢና ነመስግነኩም። ዝረሓቐ ዝምለሰሉ፣ ናይ ሰላም፣ ናይ ፍቕሪ፣ ናይ ስኒት፣ ልዕሊ ኩሉ ከዓ ናይ ጥዕና፣ ናይ ሓጎስን ዓመት ክገብረልና፣ ሓድሽ ዓመት ናይ ግእዝ ክገብረልና ንምነ። ዝተሓርሰ እንሓፍሰሉ፣ ብጥዕና ከዓ እንበልዓሉ ግዜ ግበረልና። ጽቡቕ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትከታተሉና ዝወዓልኩም ሎማዓንቲ ምስ ክቡር ስነ ጥበበኛ ርእሶም ክብሪ ወዲ ክብሪ ምስ ክብርቲ በዓልቲ ቤቱ ምስጋና፣ እቲ ካልእ ገጽ ናይ ህይወቱ፣ ናይ ሓዳሩ፣ ናይ ፍቕሩን ከምኡውን ዝተፈላለየ ምኽሪ ዝህበሉ መደብ ኢና ውዒልና ዘለና። ካብዚ መደብ እዚ ተሓጒስኩም ከምኡ እውን ነዚ ዝተዋሃበ ምኽሪ ተጠቂምኩምሉ ፈቲኹሞ ክትኮኑ ተስፋ እንዳገበርና፣ ኣብ ካልእ መደብ ብኻልእ ስፍሕ ዝበለ ስራሓት ክሳብ ንራኸብ ኩሉ ሰሰናዩ፣ ኩሉ ጸጽቡቑ ንዓኹም። እዚ መደብ እዚ ብጽፉፍ ኣገባብ ንኽሓልፍ ምሳና ንዝወዓሉ ካሜራማናት፣ ካሜራማን ዘማዳ ከምኡውን ካሜራማን ቤንጆ ብምዃን ኢና ምስ ኩላቶም ኣባላት ህድሞና ናይ ነባሪት ከምኡውን ህድሞና ቲም ብምዃን ኢና። ኣብ ካልእ መደብ ክሳብ ንራኸብ ኩሉ ሰሰናዩ። የቐንየልና። ተመስገን።